ሰመረ። ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? ሕጂ እውን ጋንታ ትጽቢት ወለዲ እንታይ ዓይነት ኣበርክቶ ከም ዝገብሩ ክልተ ወለዲ ቀሪብና ኣለና። ኣብ ናይ ሎሚ መዓልቲ ወለዲ ናይ ተጻወትቲ ጋንታ ትጽቢት ኣቶ ሰመረ ማእከለ ከምኡውን ወይዘሪት ኣዛዚት መብራህቱ ኢና ቀሪብናኩም ዘለና። ኣብ ጋንታ ትጽቢት እንታይ ዓይነት ኣበርክቶ ከም ዝገብሩ ድማ ካብ ቃሎም ክንሰምዕ ኢና። መደብና ጀሚሩ ክሳብ ዝዛዘም ክትከታተሉና ዕድመና እዩ። ሕራይ፣ ኣጋይሽና ፈለማ እንቋዕ ኣብ ግዜኹም ሰዓትኩም ንዕድሜና ኣኽቢርኩም ዝተረኸብኩም ኣዚና ነመስግን። እስከ ሰመረ ብኣኻ ክንጅምር። ከም ወላዲ ጋንታ ትጽቢት ኣቦ ሩፋኤል ሰመረ ኢኻ ንስኻ። ጋንታ ትጽቢት ከኣ ካብ ትምስረት ኣብ ጎና ኣለኻ። እንታይ ዓይነት መስገደል ትሓልፉ ወይ እንታይ ዓይነት ኣበርክቶ ከም ትገብሩ ብሓፈሻ ክትገልጸልና? ሕራይ ጽቡቕ። ብመጀመርያ ከምዚ ኢልኩም ዓዲምኩም ግዜኹም ሰዊእኩም ንባዕልኹም ከምዚ ኢንተርቪው ክተግብሩና ብጣዕሚ ምስጋናይ ልዑል እዩ። ካብኡ ብምቕጻል ጋንታ ትጽቢት ኣብ 2002ን 3ን 23 22 ኣብኢታት እያ ተመስሪታ። ኣብቲ ግዜ እቲ ወደይ ከም ተራ ሰብ ብሽክለታ ልምምድ ገብር ጀሚሩ። ድሕሪኡ ምስ ኣሰልጣኒ ሓበን እዮብ ተራኺበ፣ ከመይ ኣሎ እዚ ቆልዓ ምስ በልክዎ፣ ጽቡቕ ቁመና እዩ ዘሎ፣ ምክትታል የድልዮ እዩ ምስ በለኒ፣ ካብኡ ንንዮ ምስታ ጋንታ ክከታተል ጀሚረ ማለት እዩ። ኣብቲ መጀመርያ ተሳትፎ ስታፌ ሽዑ ኣብ ማውንቴን ኣብ ደረጃ C እናተፃወቱ ከለዉ፣ ቀዳማይ ካልኣይ ገለመለ ወፂኦም፣ ናይ ጋንታ ከዓ ወፂኦም። ድሓር ኣብ ማእኸሎት ከዓ ከምኡ ገይሩ፣ ኣብ B ማለት እዩ፣ B ዝፃወቱ። ማውንቴን B። እዎ። ኣብዚ ሕጂ ብደቂቕ ክከታተሎ ምስ ጀመርኩ ኣነ፣ ዓወታት ከምፁ ምስ ጀመሩ እሞ ስድራ ቤት ዘይትእክብ፣ ስድራ ቤት ኣክበና እሞ ገለ ነገር ሓገዝ ክንገብረልካ ተባሃሂልና፣ ደሓን ኣብ ግዜኡ ክነግረካ እየ ዝብለኒ ምስ ነበረ፣ ግዜኡ ኣኺሉ ስድራ ቤት ፃውዒት ጌርና፣ ኣነ ምስኡ ከም ተሓጋጋዚ ኮይነ ማለት እዩ። ስድራ ቤት ተፀዊዖም፣ ሽዑን ሽዑን ኮሚተ መሪፅና፣ እቲ ድዋፃእ ክዋፃእ ከም ዘለዎ ብድምፂ ብልጫ ወርሓዊ ክፍሊት ክኽፈል ከም ዘለዎ፣ እታ ጋንታ ክትዓቢ ከም ዘለዋ ወለዲ ተሰማሚዖም ተዛሪቦም ማለት እዩ። እታ ግዜ እቲኣ ከም ተራ ኮሚተ እየ ተመሪፀ ነይረ። ብድሕሪኡ እቶም ስድራ ቤት ኮሚተ ኮይኖም ተመሪፆም ነበሩ። ኣየበሉን፣ ኣይቆፀሉን፣ ገዲፎምና ከይዶም ማለት እዩ። እሞ ደሓን ብደላታ ክንቅፅል ኢና ኣጆኻ እንዳበልና ዳግማይ ኣኼባ ብምግባር ካልእ ኮሚተ ወለዲ መዚዝና ንዓይ ኣብታ ሰዓት እቲኣ ኣቦ ወንበር ጋንታ ትፅቢት ገይሮምኒ ማለት እዩ። ጋንታ ትፅቢት ኣብቲ መጀመርያ በቲ ኣኼባ ናይ ወለዲ ዝተገብረ ብድምፂ ብልጫ ባዕሎም ዝበልዎ ናይ ገንዘብ ሓገዝ ብኸምኡ ትኸይድ ነይራ። ስጋዕ 2004 ዳርጋ ፅቡቕ ከይዳ ማለት እዩ። ብድሕሪኡ ግን ካብ 2004 ንኔው ግን ዳርጋ እቲ ስድራ ፋሕፋሕ ኢሉ፣ እቶም ተቐዳደምቲ እውን እንዳዘለሉ ናብ እንዳ ኮርሶ ክኸዱ ምስ ጀመሩ፣ እቲ ርክብ ከቋርፅ ጀሚሩ ማለት እዩ ምስ ስድራ ቤት። ዳርጋ ኣብ ኣሰልጣንን ኣባይን ወዲቓ ማለት እዩ እዛ ጋንታ። 2024 ብምባል እዩ፣ 2004 ሰመረ ፅቡቕ ሕራይ። እዛ ጋንታ ካብ 2022 ካብ ትምስረት ዝበዝሐ ዓወት እያ ኣብ ኩሉ ካታጎሪ ትጓናፀፍ ዘላ። ቀንዲ ምስጢር ዓወታ ሕጂ እንታይ እዩ? እታ ጋንታ ብትኽክል ናይ ኣሰልጣኒ ትእዛዝ ኣተግቢራ እያ ትኸይድ። እቲ ምስጢር እዚ፣ ሓደ ተቐዳዳማይ ትእዛዝ ናይ ኣሰልጣኒ ዘኽብር እንተ ደኣ ኮይኑ፣ ግድን እዩ ዓወት ከምፅእ። ኣሰልጣኒ እዮብ ሓበን እውን ከምቲ ዝድለ ደሞዝ እኳ ኣይክፈልን እዩ፣ ወላ ሓንቲ ክፍሊት ዝበሃል የብሉን። ኣብቲ መጀመርያ ከም ስድራ መብፅዓ ኣቲናሉ ነርና፣ ክትግበር ኣይተኻእለን። ገለ ገለ ጥልመታት ናይ ስድራ ቤት ምጉዳል ገለ ስለ ዝመፀ፣ ግን ወይ ብዘይ ደሞዝ እዩ ዝሰርሕ ዘሎ። ነዞም ቆልዑ እዚኦም ኣብዚ ደረጃ እዚ ዘብፅሖም ንሱ ጥራይ እዩ፣ ብዘይ ዝኾነ ክፍሊት። ኣነ ከዓ ነዚ ስለ ዝረኣኹ እየ ካብ ጎኑ ክፍለ ዘይከኣልኩ። ገለ ገለ ስድራ ቤታት እውን ክጥቀሱ ዝኽእሉ ኣለዉ። ብውልቂ እንዳሓገዙ ንዕኡ ኣጆኻ እናበሉ ዘተባብዕዎ ኣለዉና። ብጣዕሚ ደስ ዝብሉ ስድራ ኣለዉና ማለት እዩ። ጽቡቕ፣ እስከ ሰመረ ናብ ኣዙ፣ ኣዙ ፈለማ ከም ጓል ኣንስተይቲ ንዳይመንድ ሰሎሞን ውላድኪ ከምዚ ዓይነት ድፍኢት ክትገብርሉ ኣዝና ኢና ነመስግን። እዚ ንሕና ከም ንሕና ተቐዳደምቲ ኮይንና እውን እኮ ወለድና እንዳፈርሓ ናብ ብሽግለታ ዝሰዳና ነይረን። ከም ወላዲት ግን ንስኺ እግሪ እግሩ እንዳኸድኪ ተተባብዕዮ። እስከ ዳይመንድ መዓስ እዩ ናብ ጋንታ ትጽቢት ተጸንቢሩ? ብኸመይ ኢኺ ኸ ከተጀምርዮ ወሲንኪ? እስከ ኣብዚ ቅድም ድሕሪ ባይትኡ ንክእል። ጽቡቕ። መጀመርያ ሰላምታ ኣብዚ መጺኹም ግዜኹም ኣዋፊኹም ከምኡ ክትብሉ ከለኹም ብጣዕሚ እየ ዘመስግነኩም። ዳይሞንድ ድሌት እዩ፣ ድሌት እዩ ነይርዎ። ኣነ ኣብየ ነይረ፣ ንሱ ግን ድሌት ስለ ዝነበሮ በቃ ክሰምዓኒ ኣይከኣለን። ክሰምዓኒ ስለ ዘይከኣለ ኣነ ኸዓ ደሓን ገለ ኢለ፣ ውጽኢቱ ኸዓ ደሓን ነይሩ። ጸቕጢ ኸዓ ነይርኒ፣ ናይ በዓል ቤተይ ከኣ ደሓን ይቐጽል ግደፍዮ ገለ ኢልኒ፣ ጽቡቕ ኣይበለንን። በቃ ምሻሎ ከምዚ ኣኹሪዕኒ እምበር ኣየጓህየንን ማለት እየ። ተረዲእካኒ ኣለኻ? ዋላ ከምዚ ተጫዳዲዱ መጽእ በቃ ዳይሞንድ ግደፎ ገለ ብሎ ኣይገድፎን እየ ዝብለኒ። እዛ ክዳን ነብሱ ብክስታይ ዝተመልአ እዩ። ኖ ኖ እዩ ዝብለኒ ነይሩ። ብዝኾነ ዳይሞንድ ደሓን እዩ መቸም። ጽቡቕ። እስከ ኣብታ ጋንታ ካብ ዝኣቱ ተዓዋቲ ሻምፒዮን ዞባ ማእከል 2024 እውን እቲ ዝዓበየ ዓወት ኮይኑ ተዓዊቱ እዩ። ኣዎ። በቲ እሱ ዘምጽኦ ውጽኢት ንዓኺ ካብቲ ኣቐዲምኪ ክትገልጽዮ ዝጸናሕኪ ተተባብዕዮ መሊሱ ክትገብርሉ እንታይ ይደፋፍእኪ? ብጣዕሚ ማለት ዝያዳ ከተባብዐኒ ዝኸኣለ ውጽኢት ናይ ዳይሞንድ ብጣዕሚ ዘሐጉስ እዩ። ብዓቢኡ ንሓበን ኣሰልጣኒኦም ብጣዕሚ ብሩኽ እዩ። ከም ድሌቱ ኣይረኸበን እምበር ብስነ ስርዓት ዋላ ብቲ ተመክሮ ናይቲ ናይ ዲኮርሶ ዝገብሮ ዘሎ ኩሉ ነገራሲ ብጣዕሚ ኢና ንሓበን ነመስግኖ። ከምቲ ዝገበረሎም ደኣ ኣይከሓስናዮን ደኣ እምበር ብጣዕሚ ኣነስ እንዴ ማራ እየ ዘመስግን። ብዓቢኡ ንሓበን እየ ዘመስግን። ተወሳኺ ከኣ ንወደይ ማለት እዩ። ናይ ድፍኢት ናይ ሓበን እዩ ደረጃ ዝብጽሕዎ ማለት እዩ። ጽቡቕ። ኣዜብ እስከ ኣብ ጋንታ ትጽቢት ከምዚ ክንብሎ ዝጸናሕና ሰመረ ከም ኣቦ መንበር ኮይኑ ገለ ገለ ካብቶም ወለዲ ሓገዝ ካብ ውላድኩም ወጻኢ ገለ ናብታ ጋንታ እውን ሓገዝ ትገብሩ ኢኹም። እንታይ ዓይነት ሓገዝ እዩ ክተበርክት እዛ ጋንታ? ከመይ ክትከውን ኣለዋ ኢልኩም ንቐጻሊ ትሓስቡ? እወ፣ ምእካብ ነይሩ እዩ። ተኣኪብና ኢና ክሳብ 2023 ጽቡቕ ተኣኪብና ገንዘብ ንዋጻእ ነይሩ እዩ። ግን ወለዲ ፋሕ ኢሎም ገንዘብ ተገዲፉ ምውጻእ እቲ ዝኽፈል ነበረ ክፍሊት ፕላስ ዋላ ኣብቲ ኣኼባ ኸኣ ወፈያ ነይሩ ተገዲፉ። ምስ ተገደፈ በቃ ውሑዳት ውልቀ ሰብ ከም በዓል ሰመረ እዮም ዝኣልይዎ ነቲ ሓገዝ ማለት እዩ። እዚ ሰብ እዚ ሲ ብዘይ ደሞዝ እዩ ክሳብ እዛ ሰዓት እዚኣ ዘሎ። ቁሊሕ ዝብላ እዩ ተሳኢኑ ናይ ትጽቢት ማለት እዩ። ብውልቀ ሰብ እያ ክስታይ ክትገብር ዘለኻ። ኣይበዝሑን እዮም፣ ክሳብ ኣርባዕተ ሓሙሽተ ዝኾኑ እዮም። ፕላስ ነብያት ትበሃል ካላ ኣብ ጎንና ኮይና ዘላ ማለት እየ። ብጣዕሚ እየ ለመስግና ንዓኣ ዝያዳ ማለት እዩ። ወፊሮም ይኸዱ ባጽዕ ይኸዱ ኮርስ ክገብሩስ ዝሕግዝ የለን። ዓቕምና ሲ እንታይ እዩ ብዘየገድስ ዓቕምና ሂብና ኢና ንሰዶም ንበዓል ሓበን። ንሱ ንባዕሉ ተስፋ እዩ እምበር ሓበን ዋላ ሓንቲ ዝረኸበ ነገር የብሉን። ንኣብነት እዛ ጋንታ ካብ ዝወፈረቶ ዓወት ሒዛ እያ ትመጽእ። ዓበይቲ ጋንታታት ናይ ዞባ ማእከል ብዓበይቲ ትካላት ዝእለያ እውን ኣለዋ፣ ከምኡ እውን ዓበይቲ ሰልጠንቲ ዝእለያ። ምስጢር ዓወታ ግን እንታይ እዩ? ንኣብነት ናይ ቀረባ ኣብነትሲ ኣብ ባጽዕ ውድድር ኣብ ዝተኻየደ ኤሪ ጁኒየር ናይ 2025 ነቲ ዓወት እሳ እያ ጋንታ ትጽቢት እያ ተዓዊታትሉ መጽያ። ዓበይቲ ጋንታታት ናይ ዞባ ማእከል ብዓበይቲ ትካላት ዝእለያ እውን ኣብ ፖድየም ኣይደየባን። ካብ ዞባ ማእከል ወጻኢ ኬድካ ንክትወዳደር ከኣ ዓቢ ብድሆ እዩ ዘሎ። ካብ ኩሉ መሕደሪኦም፣ ምግብንኦም፣ ኩሉ ዓይነት ፋይናንስ። ኣብዚ ሕጂ እንታይ ዝተዋጽአ ነገር ወይ እንታይ ዝገበርኩሞ ኣበርክቶ ስለ ዘሎ እዩ እሞ ከኣ ክንድዚ ዓወት ሒዛ ምምላሳ? እወ፣ ምስጢር ዓወት ናይታ ጋንታ ስራሕ እዩ፣ መስራሕ። ፕላስ ሓበን ከኣ ኣብ ጎና ኮይኑ እቲ መስርሕ ንሱ እዩ። ተወሳኺ ንባጽዕ መኸዲኦም ብዙሕ ገንዘብ ማለት ባጀት ይጠፍእ። ቀንዲ ኣብታ ናይ ባጽዕ ገለ ዝኸደላ ቀንዲ ሰመረ እዩ ዝሕግዘና ንዓና። ኣነ እዚአ እየ ገብር ተበልኩኻስ ወላ ሓንቲ ታሕቲ እየ ዘለኹ። በዓል ሰመረ ግን ብማኪንኦም ድዮም ናይ ካልእ መኪና ተኻርዮም ብገንዘቦም እንዳኸፈሉ እዮም ዘብጽሕዎን ዝመልስዎን ማለት እዩ። ካልእ ማንም ሰብ ዝሕግዛ የለን እዛ ጋንታ እዚኣ ፋሕ ኢላ እያ ዘላ። እቲ ወላዲሲ ፋሕ ኢሉ ዘሎ። ተረዲእኻኒ ኣለኻ? ኩሉ ብስነ ስርዓቶም ብውጽኢቶምሲ ዋላ መስርሕ ተበልኩኻስ ኣትሊስት ከዓስ እዚ ኣሰልጣኒ ከዓስ ብቕዓት ዘለዎ ብስነ ስርዓቱ ብኩሉ ነገራቱ ስለ ዝኾነ ኢና ተዓወት ኢና ዝረኺብናዮ ዘለና። ኣብ ትሕቲ ኣምላኽ ማለት ተረዲኣትካ ኣላ። ኣነ ከምኡ እየ ዝብል። ኣነ ብጣዕሚ እየ ንሓበን ዘመስግኖ እምበር ዋላ ሓንቲ የብላን እዛ ጋንታ እዚኣ። ሓበን ክኽፈለሉ ዝግብኦ ሰዓት እዩ ዝሰብ። ዋላ ሓንቲ ሓበን ክፍሊ ዝበሃል የብሉ። ክሳብ እዛ ሰዓት እዚኣ ክፈል ገንዘብ የብሉ። ድሌት ጥራሕ እዩ ከምኡ። እዋ። ኣንቀሲካ ቅድሚ ምስ ሰራሕኻ እዩ እቲ ዓወት ዝርከብ፣ ምስ ተዓወትካ ከዓ እቲ ፃማኻ ይርከብ። እዋ። ፅቡቕ፣ እስከ ናብ ሕቶ ሰመረ ማእከለ ክንምለስ ኢና። ምስዞም ቆልዑት ክነዘራርቦም ከለና ቀፃሊ ሰመረ፣ ከምኡ በዓል ራዙ፣ ነቢያት ገለ ጥቀሱ፣ ግን ብዓብዩ ከዓ ሰመረ ካብቶም ገዳይም ኣለይቲ ናይታ ጋንታ ኣብ ጎኒ ሓበን ዘለኻ ኢኻ። ውድድር ናይ ካብ ከተማ ወፃኢ ኣብ በረኻ ዝግበር ኣብ ትሬኒንግ፣ ከምኡውን ካብ ከተማ ኣስመራ ወፂኻ ወይ ካብ ዞባ ማእከል ወፂኻ ናብ ዞባታት ዝግበር ውድድር፣ ብመኪናኻ እዩ ኩሉ ንጥፈታት ዝካየድ። ከምኡውን ናይ ክራይ መኪና እውን ትሕውስ ኢኻ፣ ካብ ቃሎም እውን ሰሚዕና ኢና። እስከ ኣብዚ ከመይ ኢኹም ተከኣእሉ? እንታይ ዓይነት ኣበርክቶ ኢኻ ትገብር? ዋ፣ ሓደ እቲ ፍቕሪ እዩ። ፍቕሪ ናይ ስፖርት ስለ ዘለና ኣነ ካብ ቀደም ኣትሒዘ ኣብ ደቀይ ስለ ዝመፀ ከዓ እቲ ነገር ኩሎም ከም ደቀይ እየ ዝሪኦም። ጋንታ ትፅቢት ዋላ ጋንታ ኣሰር ማለት እዩ። ኩሎም ኣብ ትሕተይና እዮም ዝእለዩ። ኣሰር ትፅቢት ማለት ንሽም እያ ክልተ ጋንታ እምበር ሓንቲ እያ። ሕጂ እታ ኣሰር ኢልና ደውፃናያ ኣሰራ ንኽስዕብ እቶም ተፃወተት ካብ ሓደ ናብ ሓደ ስለ ዘይበላለፁ ዝነበሩ ኣብቲ ግዜ እቲ እሞ ከዓ እቶም ዝፍቀዱ ፌደሬሽን ሽዱሽተ ሰባት ስለ ዝኾኑ እቶም ዝበዝሑ ስለ ዝተረፉ ከም ካልኣይቲ ጋንታ ክንቅፅል ተባሂሉ እያ ቆይማ እታ ኣሰር ማለት እዩ። ኣሰር ትፅቢት ትበሃል ማለት እዩ ሕጂ እዚኣ። ሕጂ ገለ ገለ ሰባት ብክልተ ጋንታ ኢኹም ትዕወቱ ዘለኹም ዝብል ዘረባታት ትመፃኒ ንዓይ። እሞ ክልተ ጋንታ እንዶ ግበሩ ተባሂሎም ካልኦት እውን ክልተ ጋንታ ገይረን እየን። ንባዕላ እዛ ጋንታ ኣሰር ተወዳዳሪት ናይ ትፅቢት እያ ኮይና ዘላ። ኣብቲ ግዜ እቲ ንትፅቢት ዝወዳደራ ተሳኢኑስ ንኣሰር ከም ተወዳዳሪት ናታ ጌርና ኢና ኣቕሪብናያ ነይርና። ብዝኾነ እሳ እውን ኣብ ደሓን ቁመና ዘላ እያ፣ ገለ ገለ ውፅኢት ተምፅእ እያ። ካብኡ ዝሓለፈ ግን እዚ ናይ በረኻታት ዝግበር ሃንደበት ስፖርት ኮሚሽን ኣብቲ ዝነግረና ናይ በረኻ ውድድር ኣሎ ተባሂሉ ሽዑን ሽዑን ንስድራ ኣኪብካ ከም ዝግበሩ ክትብሎም ኣይትኽእልን ኢኻ። ዋላ ተበልካዮም እውን እቶም ቀንዲ እቶም ንኣምኖም ኣብ መገሻ ኣለና እዮም። እተን ኣንስቲ እየን ዝበዝሓ ካብታ ቋፂረና ዝመፃ ቁሩብ ዝሕግዛኻ ንዐን ብጣዕሚ ከመስግነን ንኽእል ማለት እዩ። እተን ወለዲ እቶም ኣሰብኡት ግን እቶም ኮነ ኢልካ ዝኸዱ ኣብ ሻዕ በፂሖም ጌሽና ዝብሉ ኣለዉ። እቶም ኣበገስቲ ደቆም እውን ኣብ ዝለዓለ ደረጃ በፂሖምሎም እዮም። ሳላ ሓበን ማለት እዩ። ሳላ እታ ጋንታ ሓቑፋ ዝወሰደቶም ብዝኾነ ካብዛ ጋንታ ዝወፁ ሰባት ኣለውና። ሕጂ ካብ ትፅቢት ወፂኦም ኣብ ዓበይቲ ጋንታታት ተሰለፉ ኣለዉ። ኣብኦም ተሰሊፎም ዳርጋ ከም ናይ ትፅቢት ዝነበርዎ ኣፃውታ ይፃወቱ የለውን። ብጣዕሚ እዩ ድሕረቐካ። ብቕዓት ጎዲሉ። ትፅቢት ኣነ ሕጂ ከም ኣቦ ወንበር ናይ ጋንታ ትፅቢት ከም ዘላቶ ስጋዕ ናይ ዓበይቲ ክትበፅሕ እየ ዝደልያ ነይረ። ገለ ገለ ስድራ ቤታት ናብ ዓበይቲ ክለባት ክኣትዉ ንደቆም ስለ ህርፋን ዝነበሮም ዳርጋ እናጎደለ ስለ ዝመፀ እቲ ዓቕሚ ሰብና ቁሩብ ኣቢልና ኣለና። ሓበን እውን ደኺሙ ስለ ዝኾነ ወላ ሓንቲ ከብል ኣይከኣለን። እምበር ኣነ ከም ድሌተይ ክጥርነፉ እየ ደልዮም ነይረ። ክትጥርነፍ ተኾንካ ከዓ እቲ ስድራ እውን ክጥርነፍ ኣለዎ ምሳኻ። ግን ፋሕ ኢልና እቲ ስድራ ተስፋ ከይቆረፅና ግን ነቶም ዘለዉ ሒዝና ከዓ ንኸይድ ኣለና። ኢቭን ከም ንዕወት ትፈልጥ እያ ዋላ በዞም ዘለውና እቶም ከይዶም ዘለዉ ከዓ ክምለሱ ምዃኖም ንፈልጥ እየ። ምኽንያቱ ከም ትፅቢት ገይሩ ፍቕሪ ዘሕደረሎም ጋንታ የለን፣ ኣይክህሉን ኢኻ። ትፅቢት ማለት ፍቕሪ እንኮላ እዩ ዘለዎም እቶም ቆልዑ። ካብ ኣእምሮኦም ክሃስስ ዘይክእል ፍቕሪ እዩ ዘለዎም። ምኽንያቱ ካብ ማውንቴን ጀሚሮም ክዘሉ ከለዉ ናብ ቢ ክሰግሩ ከለዉ ብጥርኑፍ ተናቢቦም ስለ ዝዓበዩ ስጋዕ ዝደለውዎ ደረጃ በፂሖምዎ ዘለዉ ተናቢቦም ስለ ዝመፁ እዮም ነቲ ፀወታ ከም ድላዮም ቀሊሶም ዝዕወትሉ ዘለዉ። ካብዚ ተፈሊኻ ኣብ ካልእ ጋንታ ክትከይድ ከለኻ ግን ተዓወትካ ብዙሕ ኣይክኸውን። ምክንያቱ ተናቢብካ ድመፃኻስ ካብኣ ወፂኻ ብዘይትፈልጦም ጋንታ ተሓዊስካ ትሬኒንግ ወሲድካ ክትፃወት ናይ ዕድል ጉዳይ ተዘይኮይኑ ከም ናይ ጋንቶም ብቕዓት ክህልዎም ኢለ ኣነ ብዙሕ ኣይፅበይኒ። ዛስዋይ ካዮም ዝጎድሉ ዘለዉ እቲ ብቕዓቶም ክምለሱና ምዃኖም ከዓ ፈሊጥ እየ። ተመልሱ እውን ኣለውና። ተመሓይሾም ኣብ ፅቡቅ ቁመና ኣለዉ። ዝመፅእ ውድድራት እውን ዝነበርዎ ዓወታት ክጓነፀፉ ምዃኖም ርግፀኛ እየ። እቲ ናይ ገንዘብ ሕቶ፣ እቲ ናይ ገንዘብ ዝበልካዮ ባጀት ግን ዳርጋ ዝበዝሐ ሕጂ ዝሓለፈ ናይ 2024 ምናልባት እቲ ወለዲ ምስ ተኣከበ ዋፃእ ክኸውን እዩ ትሰልድ ዝብል ኣተሓሳስባ እዩ። ካብ ጁባይ ደውፅኦ ነይረ። እዚ ተተመሊሱ ፅቡቅ፣ ኣይተመልሰን ኣብ ደቀይ ስለጠፈ ብዙሕ ኣይተሓሳስበንን እዩ ማለት እዩ። ምክንያቱ እቲ ዝበዝሐ ዋጋሲ ብዓወት ክሓሶ ስለ ዘለኹ ኣነ ወላ ሓንቲ የብልኒ። ሩፋኤል ምብራር ሓደ ካብቶም ኣብ ጋንታ ትፅቢት ብዙሕ ግድምና ዘለዎ ብዙሕ ዓወት ዝተጓናፀፈን እዩ። ናትካ ብውልቂ ድሌት ናይ ውላድካ ተማልኦ ናይቲ ቆልዓ ዘለዎ ባህሪ እንታይ ይመስል እስከ ኣብ ሩፋኤል? ምክንያቱ ሩፋኤል ሓደ ካብቶም ንሕና ብጠባዩ ይኹን ብፀወትኡ ምስጉን ዝኾነ ቆልዓ ኢና ንገልፆ። ከመይ ትገልፆ? ከም ወላዲ ክኾነ ዝግብኦ። እወ፣ ሩፋኤል በዚ ዘለዎ ብቕዓት ዝፅበዮ እንደ ዝኾነ ደረጃ ክበፅሕ ኣባፃፅሑ ከዓ ምክትታል የድሊ። ኣነ ካብ እግሩ ስጋዕ ሕጂ ተፈለኹም ዘለኹ ማለት እዩ። ወላ እውን ንዕኡ ዘይምልከት መገሻ እንተ ደኣ ሃልዩ እቲ ውድድር ሒዝናዮም ንኸይድ ኢና። ምክንያቱ ካብቶም ዓበይቲ ክመሃሩ እንዳበልና ኣብ ናይ ባፅዕ ዝተገብረ ሕጂ ናይ ማእኸሎት ነበረሉ ፀወታ ነቶም ንኣሽቱ ሽዑ ስለ ዝሰገሩ ሒዝናዮም ኢና ከይድና። መተካእቶም እዮም ንሶም ሰጊሮም ሕጂ ናብ ናይ ንኣሽቱ። እቲኦም ናይ ማእኸሎት ምስ ሰገሩ ንዕኦም እውን ሒዝናዮም ኢና ከይድና። ምክንያቱ ተመክሮ ክህልዉ ኣፀዋውታ ሜላ ኩሉ ነገራት ንኽርኢ ኢልና ሒዝናዮም ከይድና። ኣብዚ ናይ ባፅዕ ዳርጋ 10 መዓልቲ ኢና ጌርና ንሕና ነቲ ቦታ ትሬኒንግ ንክገብሩ፣ እቲ ክሊማ ንከብልዎ ገለመለ ዳርጋ 23 ሰባት ኢና ካብ ዝተበጊስና። ተሓጋገዝትን ኣሰልጠንትን ገለ ክንከይድ ዝበሉ ኣባላት ጋንታ ማለት እዩ። ሒዝናዮም ከይድና ማለት እዩ። ኣብኡ ኢና ቀኒና። ዓወት ምስ ኣምፁ ከዓ ምስቲ ዝነበረ ሓጎስ ከዓ መሊስኩም በሉ ክልተ መዓልቲ ወሲኽናኩም ኣለና ኢልና ሽዑ ኢና ነዛውሮም ማለት እዩ። ባሕሪ ከይዶም ዝሕምብስሉ ግዜ ፀወታ ምስ ተወደአ እዩ ኩሉ ግዜ። ቅድሚ ፀወታ ዋላ ዓሳ እውን ኣይነመግቦም ኢና። ምክንያቱ ዓሳ ቀፃሊ ትበልዖ ተኾንካ እዩ ፅቡቅ። ተዘይኮነ ረኺበ ኢልካ ንሕበልዒኻ ዝኾነ ከጋጥም ስለ ዝኽእል ዓሳ ዝበሃል ኣይነብልዖምን ኢና። ምግብና ካብዚ እዩ ዝኸይድ። ሰራሕተኛ ኣለዋና። ኣስቤዛና እውን ካብዚ እዩ ዝኸይድ። ማይ ከይተረፈ ማይ ባፅዕ ኣይሰትዩን፣ እንትርፎ ክሕፀቡ እንተዘይኮይኑ። ማያት ብጀሪካን ካብዚ እዩ ዝወርድ ብዓበይቲ መካይን። ስለዚ መኪና ኩሉ ነገር ዝተማልአ እዩ ናይታ ጋንታ። ምናልባት እተን ዓበይቲ ክለባት ዓበይቲ ትካላት ስለ ዝኾና ደኣ ስሙያት ዝኾና እምበር ባጀት ኣብዚ ናይ መገሻ ልዕሊአን ንሕና ኢና ነውፅእ። እዚ ክነውፅእ ከለና ገለ ናይ ስድራ ቤት ሓገዝ ኣሎ። እቲ ዝበዝሐ ግን ከም ዝብለካ ካብ ጅባና ዝወፅእ እዩ። ኣለዋ ከም በዓል ነቢያት ገለ ብመልክዕ ገንዘብ ድህብ ኣሎ፣ ብመልክዕ ንዋት ድህብ ኣሎ። በዓል ለምለም ማእከላይ ብንዋት ድህብ ኣለዋ ማለት እዩ። ኣለዋና ስጋዕ ጠስሚ ከይተረፈ ድሃቡና ሰባት፣ ድሃባና ኣንስቲ ኣለዋ። በርበረ ከይተረፈ፣ ስቤዛ ኣብኡ ንዕኡ ተባሂሉ፣ ንግብጃ ተባሂሉ ዓመታዊ ግብጃ ግበሮም እዩ። እቶም ቆልዑ ብሓንሳብ ክዕወቱ፣ ኖ፣ ዓመታዊ ተዓወቱ ኣይተዓወቱ ኣብ ዓመት ልክዕ ተምሃራይ ከምታ ትምህርቱ ምስ ወደአ መመረቕታ ዝግበረሉ፣ ፅምብል ዝግበረሉ፣ ናይዚኦም ከዓ ዓመት ሙሉእ ዝፀዓርዎ ግብጃ ግበረሎም እዩ። ወለዲ ዘሳተፈ ግብጃ እዩ ዝግበር። ስፍሕ ዝበለ እዩ። ኤኒወይ፣ ኣነ ሕጉስ እየ በታ ጋንታ ቁሩብ ኣብዚ ሕጂ ቅይር እንዳበለ ንመፅእ ኣሎ እዚ ጥልመታት ናይ ሰባት እምበር ካልእ ዋላ ሓንቲ ፅቡቕ። በዓል ግርማይ ሃይሉ ኣለዉ፣ በዓል ተኪኤ ዝበሃሉ ኣለዉና ኣባላት። ግርማይ ሃይሉ ድሒሩ ኣብታ ናይ፣ እወ፣ ኣብቲ ግዜ እቲ ከም ኮሚተ ወለዲ ኮይኑ እዩ ተመዚዙ ዘሎ። እቶም ወለዲ ሕጂ ዝያዳ ንዓናስ፣ ዝያዳናስ ንሳቶም እዮም ከናጣጥፍዎም ዝግብኦም። ኩሉ ግን ናባይ ድምርኮስ ዘሎ ብሰዓት እዚ። ሕጂ እሱ ንዓይ ስራሕ ኣይኮነን። ካብኡ ንኽእል ስራሕ ንኸይበዝሓና ኢና። ሕጂ ንበዓል ግርማይ፣ ንበዓል ለምለም፣ ገለገለ እውን ነይሮም፣ ብኡ ገይሮም ተመሪፆም ደይመፁና ኣለዉ። ለምለምን ግርማይን እዮም ዘለዉ ሕጂ ማለት እዩ። ንሳቶም ከዓ ምስቲ ስራሕ ፃዕቂ ድዩ ገለመለ ነቲ ነገር ኩሉ ወዋኒኑ ገዲፉ እንዲ ድመፃካ፣ ግን ንሕነውሒካ ከዓ ክስታይ ትኸውን እያ፣ ስልችወካ እዩ። ገለ ገለ ከዓ ከምቲ ዝበልኩኹም ሓንቲ ወይ ካብ ጋንታ ዝተኣለዩ ወይ ካብታ ጋንታ ዝቐየሩ ተቐዳደምቲ ኣቦታቶም ይኹኑ ኣዴታቶም ቁልሕ ዘይበሉና ሰባት ኣለዉ። ዋላ ክኸይድ ከሎ ከማን ምስጋና ዘይብሉ ዓይነት ንሓበን ንዓና እኮ ዋላ ሓንቲ ገንዘብና ኢና ኣፍሲስና እምበር ዋላ ሓንቲ ዝፀዓርናዮ ነገር የለን። ከም በዓል ሓበን ግን ኣመስጊንካ ኩሉ ተረዳዲእካ ክግበር ዝግብኦ ዝነበረ ነገር ስቕ ኢልካ ዝኸዱ ኣለዉ ገለገለ ተቐዳደምቲ ማለት እዩ። ፅባሕ ንግሆ ሕጂ እዞም ሰባት እዚኦም ክምለሱ እንተ ደኣ ኮይኖም ናብታ ጋንታሲ ብኸመይ መልክዕ እዮም ክምለሱ? ኣዋፃፅኦም ይኹን ዋላ ኣካይዶም ደይጠዓየስ፣ እዚ ኩሉ ፅዒርካ ኣብ ከምዚ ደረጃ ኣብፂሕኻስ ንኽምለሱ ኸ ከመይ እዮም ክኾኑ? ኣነ እኳ እታ ነገር ብደገ ደገ ሰሚዐያ፣ ንሓደ ወላዲ ፀዊዐ ነይረ። ሓበን ምሳይ ኣሎ ስለ ዝበልኩ፣ ደሓን ክመፅእ እየ፣ ጋሻ ኣለዎ ኢሉ ብኣ ገይሩ ስጋዕ ሕጂ ይደወለለይ። እቲ ቆልዓ እውን ኣብ ዝምልከቶ ጋንታ ኣትዩ ኣሎ ማለት እዩ። ክኸውን እንተኮይኑ ግን ዝርርብ ክህሉ ነይርዎ እየ ድብል ኣነ። ዝኾነ ናብ ከምዚ ከማን ተሰጋጊርና ኣለና ሕጂ። ካብቲ ምእካብ ሓሊፉስ ብኢደ ዋኒንካ ምኻድ ኣሎ። ግን ደሓን እዩ፣ እናተመሓየሸ ድኸይድ ድዕረ ነገር ስለ ዝኾነ መምሃሪ ከዓ ኮነና፣ ሕግታትና ከዓ መሊስና ካብቲ ዝነበረ ነትርር ማለት እዩ። እቲ ኣቐዲሙ ምስ ኣሰልጣኒ ሓበን እዮብ ተፃወቲ ዕላል ዘካየድናዮ ጋንታ ክስቢት ኣብ ድሌቱ ሰዓት ወረቐት ከም ትበካ ኣብ ሸውዓተ ጋንታ ከም ተፋንዎ ሓቢሮምና እዮም። እዚ ከዓ ንሰናይ ናቶም ዕብየት እዩ፣ ፅቡቕ። ክትፋኖ ከለኻ ግን ነታ ዝሓብሓበትካ ጋንታ ከም ዝትገልፆ ዘለኻ ብስነ ስርዓት ትወፅእ ከም ዘለኻ ኣመስጊንካ ክትከይድ ባህልናን ፅቡቕ ነገር እዩ። ምኽንያቱ ከም ዝበልካዮ ድሮ ናብ ዓበይቲ ጋንታ ምስ ከዱ እውን ብቕዓትኩም ጎዲሉ ተባሂሉ ናብታ ጋንታ ከም ዝምለሱን ዝተመልሱን እውን ድሮ ጀሚሮም ኣለዉ። ዕላማ ሓደ ተፃዋታይ ካብ ጋንታ ወፂኡ ናብ ትፅቢት ንዓባይ ጋንታ ምስ ከደ ክምለስ ተኮይኑ እውን ከሕፍሮ እዩ። ምኽንያቱ እንድሕር ደኣ በገባብ ደይከይዱ ማለት እዩ። ስለዚ ወይ ግበረሉ ወይ ንግበረሉ እዩ። እዚ ጌጋ ከይድገም ከዓ ንሕና እውን ናህና መልእኽቲ እዩ። ፅቡቕ፣ ናብ ኣዛዚት ክንሰግር ኢና። ከም ጓል ኣንስተይቲ፣ ከም ወላዲት፣ እሞ ከዓ ውላድካ ከም ንፉዕ ተፃዋታይ ኣብዚ ጋንታ ከዓ ብዙሕ ከም ተበርክቲ፣ ነዴታት እስከ እንታይ መልእኽቲ ተመሓላልፍለን? ገለ ተቐዳደምቲ ድሌት ከለዎም፣ ገለ ግን ብሰንኪ ድፍኢት ናይ ወለዲ ካብቲ ዝፈትውዎ ዓውዲ ንኸይሳተፉ ዝኽልከሉ ኣለዉ እሞ፣ ኣብዚ እስከ ነዴታት ብፍላይ ከም ኣደ እስኺ እንታይ መልእኽቲ? ከም ኣደ ኣነ ዋላ ንዳይሞን ዝኣብየሉ ዝነበርኩስ ምኽንያት ነይርኒ፣ ከይወድቀኒ ከይዕንቀፈኒ ኢኻ ትብል። ብዝኾነ ግን ውፅኢት ናይ ዳይሞን ምስ ረኣኹ ዝያዳ ሓበን ተሰሚዐኒ። ኣነ ከዓ ነዴታትሲ ብዓብዩ መቕፃዕቲ እዩ። ኮርሶ ማለት ካብ ብዙሕ ነገር እዮም ዝኽልከሉ ደቅና። ሕጂ ከዓ ማለትሲ ኣብ ጎኒ ደቀን ኮይነንሲ ከተባብዖም ጥራሕ እየን ዘለዋ እምበር ክኽልክልኦም ከም ደይብለን እየ ኣነ ክገልፅ ዝኽእል። ኣነስ ዳይሞንስ መኹርዒ እየ እምበር ካልእ ኣይኮነን ዘሎ ብሰዓት እዚ። ኣነ ከምኣ ጥራይ እየ ዝብል። ሓቦ ክህቦም ኣለዋ፣ ተስፋ ክህቦም ኣለዋ፣ ኣጆኹም ክብልዎም ኣለዋ። ኣነ ንዳይሞን ልክዕ ከይደ ርእዮ ኣይፈልጥን እየ። ዋላ ወፂዋ ውፅኢቱ በዓል ሰመረ በዓል ሓበን እየ ዝሰምዖ። ንዕባ ኣቐብል እየ ገለ ብሉኒ። ኣይነግረንን ዳይሞን ባይዘወይ። ግን ብዝኾነ ሓንቲ ቴንኪዩ ተመስገን እየ ድብሎ ናይ ዳይሞን ወደይ። ሕጂ ኣብዛ ዝቐነየት ውድድር ዘዋሪት ዋንጫ ዞባ ማእከል ኣብ ናይ ዓቐብን ኣብ ናይ ነጥብን ክልተ ግዜ ኣብ ፖድዮም ደይቡ። ምስቶም ሰለስተ ቀዳሞት። እንታይ ኣብ ገዛ ኮይንኪ ተቐቢልክዮስ ዋላስ ኣብቲ መድረክ መፂኽዮ? እዋ፣ ሽዑ ገይሸ ነይረ፣ ቱርኪ እየ ነይረ። በዓል ቤተይ እዩ ዝነግረኒ ነይሩ፣ ዋትስኣፕ ገይሩ ከምዚ ወፂኡ ኣሎ ወድኺ ገለ ይብለኒ፣ ይነግረኒ ነይሩ። እምበር ኣነ ዝረኣኽዎ ነገር የለን። ኣጋጣሚ ገይሸ ነይረ ኣብቲ እዋን እቲ ማለት እዩ። ተትነግሪ ዶ መፃኽዮ? ምስ በዓል ሰመረ ምኸድኩ። ከምዚ ዓይነት ንውላደን ዝኸፍኣ ኣዴታት ክትረክብ ከለኻ ፀጋ እዩ። ምኽንያቱ ኣቦ ዋላ ድሌት ተሃልይዎ ኣደ ከዓ ቁሩብ እንድሕር ኣቢላ ንኩሉ ማእዚንካ ኢኻ ትኸይድ። ኣብዚ እዋን እዚ ግን ብዙሓት ቆልዑት ክልቲኡ ወለዲ ተደፋፊኦም መፁ ኣለዉ። ምስቶም ተቐዳደምቲ ኣብ ዘካየድናዮ ዕላል እውን ልዕሊ ኩሉ ካብቲ ዓወት ንላዕሊ ካብ ዘይተደልየ ወልፍን ካብ ስነ ስርዓትን ካብ ኩሉን ስለ ዝጠቕመና ወለድና ከዓ ኣብዚ ፅቡቕ ንሕና ንወለድና ክነሐጉስ ኢና ንደሊ። ልዕሊ ኩሉ ዋላ ንተዓወት ዝብሉ እውን ረኺብና ኢና። እቶም ቆልዑት ከነዛረብ ከለና ካብ ሽጋራ፣ ካብ መስተ፣ ካብ ክትራን፣ ካብ ዕውልነት፣ ካብ ኩሉ እዩ ዘድሕነካ እዚ ስፖርት እዩ። ንሕና ብስፖርት ክንህነፅ ከለና ቀዳምነት ድሕሪ እዩ ተዓወት ክብሉ ሰሚዕና ኢና። ኣብ ከምዚ ዓይነት እርኑባት ወይ እዱባት ምዃኖም ደቅኽን ከኣ ንኣዴታት ከምዚ ዓይነት መልእኽቲ ክነሕልፈለን ንደሊ። ብወገንክን ኣብቲ ናቶም ባዕልኽን ኣብ ትሪኦኦም ኣብ ከባቢኽን ብዙሕ ሎሚ ኩሉ ሰብ ሓደ ኣይኮነን። ገና ከይዓበዩ ኣብ ዘይተደልየ ወልፊ ዝኸዱ ኣለዉ። ኣብዚ ከ እንታይ መልእኽቲ ኣለኪ? እወ፣ ሕጂ ገለ ወላዲ ኣብ መልሓስ ኣሎ። ኣክቹዋሊ ሕጂ ክንእከብ ከለና ኣብዚ ናይ ኣኼባ ናህናሲ ይዛረባ እየን። ብጣዕሚ ኢና ነመስግኖ ንሓበን። ካብ ክንደይ ወልፊ ዝነበሮም ኣልዮምልና፣ ከምዚ ኢትዮምልና ይብል። ይብላ እየን፣ ደይብላ ኣይኮናን። ሕጂ ነቲ ናይ ስፖርት ነገር ብዓይኒ ፍቕሪ ክትሪኦ ኣለካ እምበር ብዓይኒ ገንዘብ ክትሪኦ የብልካን። ሶ ግን እንታይ ኣሎ መስለካ፣ ኣብዚ ናይ እዚ ጋንታ ትፅቢት እቲ ወላዲ ብዓይኒ ገንዘብ ይሪእዎ ነቲ ስፖርት። ዝስማዓኒ ነገር ስለ ዘሎ እዩ። ተረዲእኻኒ ኣለኻ? እዞም ቆልዑ እዚኦም ተኣልዮም ኣብ ደረጃ በፂሖም ሳላ መን? ብዓብዩ ኣምላኽና፣ ኣብ ድሕሪኡ ከዓ ሓበን ማለት እዩ። ሓበንስ ካብ ክንደይ ነገር ኣልዩ ናብ ከምዚ ዓይነት ክስታይ ገይሮም ከይተማሳገንካ ንኸትከይድ ከለኻ፣ ካልእ ጋንታ ዋላ 1000 ግዜ ፀውዑኻ በገባብ ብስነ ስርዓት ተማሳጊንካ ክትከይድ ኣለካ። ብሽክለታ ወፃኢታት ደቅና ብሽክለታታት መዓት ወፃኢታት እየን ዝግበር ኣሎ። ብውልቀና ኢና ክንገብረሉ። በርከ ግቡእና ስለ ዝኾነ። ብሽክለታ ኣብ ጋንታ ተኣቲኻ ባዕለን እዮም ድዕር ኢልካ መስለኒ። ሶሪ፣ ብዓይኒ ከምኡ እንድሕር ትኣትዎ ኮንካ፣ እዚኣ ኣዝያ ከባድ። ተመሊስካ ከዓ ሶሪ ኢልካ ትሓተላ ከለኻ ንትፅቢትሲ፣ ከም ኣዞ ኣነ ሶሪ ኣይቅበሎን እየ። በርከ ኩሉ ነገራታ ናይታ ጋንታ፣ ዋላ እኳ እቲ ናይ ስፖርት ኣፍልጦ ኣይሃልወኒ፣ እቲ ናይ ባጀታ ኩሉ ነገር ስለ ዝስምዓኒ ከም ሰብ ማለት እዩ። ኣነ ገይረ ኢለ ኣይኮንኩን ዝንየት። ክገብር ንውላደይ እየ ገይረ። ዳይሞን ባፅዕ ኣይተሳተፈን። ባፅዕ ኣይተሳተፈን ኢለ ስቕ ኣይብልን እየ። ባሮንቱ ከይዶም። ባሮንቱ ኣይተሳተፈን ዳይሞን። ሶ ክገብር ስለ ዘለኒ ገይረ። ገለ ወላዲ ወደይ የለን ኢሉ ኣይገብርን እዩ። ኣይገብርን እዩ። ልክዕ ዝዛረበካ ኣለኹ። ዝድገም ዘረባ እዩ እዚ። ኣኼባ ኣይእከብኒ፣ ገዲፈዮ። መልሓስ ጥራሕ ስለ ዝኾነ እቲ ወላዲ። ተግባር የለን። እቲ ክፍሊት የለን። ከምኡ እንድሕር ደየለ፣ ንስኻ ከ እንታይ ገዲስካ? እቲ ክትገብሮ ዘለካ ትገብሮ። እንታይ እሶም ክሰምዑልካ ወይ ወላዲ ክሰምዓልካ ኢልካ ትዛረብ? ሕቡእ ነገር ጌርካ ትኸይድ። ንዓኻ ዝመስለካ፣ ዘሐጉሰካ፣ ዝሕብነካ ነገር ትገብር። ወላዲ ክሰምዓለይ ኢለ ኣብ ሓደ ኣኼባ ገይረ ከምዚ ክዛረብ ኣይደልን እየ ኣነ። ኣይሳተፍን እየ ኣነ። ገዲፈዮ ጠቕላላ ድሕሪ 2023 ገዲፈዮ ኣኼባ። ከምዚ ኣሎ ተኢሎምኒ፣ ኦኬ፣ ሕራይ ክመጽእ ኢለ ዝኾነ ምስ ሰመረ ድዩ ምስ ሓበን በቃ ይብል ማለት እዩ። ሕጂ እዚ እንታይ ኣሎ መሲልካ? ሎሚ ውላድሲ ወዲ 9 ዓመት እዩ ኣብ ዘይተደልየ ተዋፊሩ ዘሎ። ደቅና ግዳ ረኣዮም ኣበይ ደረጃ ኣለዉ ዝብል ብልክዕ ወላዲ የለን። መልሓሱ ጥራሕ ዝዛረብ እምበር ክገብር ርኢና ይፈልጥ ኢና። ዋ፣ ብሽክለታ ክትእትዎ ከለኻ እኳ ዋጋ ኣላታ። ኣብ ስፖርቲ ዓለም ክትኣቱ ከለኻ ናይ ስፖርት ናይ ብሕልፊ ናይ ብሽክለታስ መዓት ወፃኢታት እዩ። ፈትዮም ረዲኦም ዝኣተዉ ወለድስ ዋይ ንምንታይ 200 ዘይከፍሉ እንታይ ስለ ዝኾኑ? እንታይ ኣብ ወርሒ 200? ብዓብዪ ከማን ብሽክለቶኦም ገሊኦም ድዕር ኢሎም ዘለዉ እቲ ካብ ስነ ስርዓት ዝወፅዎ ካብ ስድነት ናብ ስነ ስርዓት ዝኣተውሉ ክኸፍሉ ዋጋ ከፍሉ ይክእሉ እዮም። ሶ ሕጂ ከምዚ ዓይነት ኣሎ ኣብቲ ጋንታ። ኣነ ከም ኣዙ ብጣዕሚ እዩ ዝስምዐኒ። ኣነ ብጣዕሚ እየ ዘመስግኖ ንሓበን፣ ብጣዕሚ እየ በቃ ዘመስግኖ። ዕድመን ጥዕናን ሃቦ፣ ኣብ ጎኒ ደቅና ኮይኑ ብኩሉ ነገራትና ዝኣልየና ዘሎ ሓበን እዩ ዝብለካ። ዋግኡ ከዓ ክንከፍሎ ኢና እየ ድብል ኣነ። ከም ኣዙ ኣነ ዋግኡ ከፍሎ እየ፣ ተረዲኣትካ ኣላ ዝብል። ሰመረ እስከ፣ ምናልባት ከም ኣቦ ወንበር፣ ልክዕ እዩ፣ ደቅና ኣብ ስፖርት ምስ ተዋፈሩ፣ ከም ወለዲ ኮይና እውን ዝኾነ ኣበርክቶ ክንገብር ከም ናይ ውልቂ ጋንታ ምዃና ሓበን እውን ብውልቂ ከም ኩሉ ነገር ሓጋዚ የድልዮ እዩ። ምናልባት እዞም ኣብዚ ትብሎም ዘላ ኣብ ሕፅረታት ስለ ዘለዎም ዶ ይኾኑ ኣብቲ ምሕጋዝ ወይ ከዓ ኮነ ኢልካ ዝሕግዝ ዘይምድላይ ብክልቲኡ ከዓ ክንሪኦ ምናልባት ስእነት ከይከውን ኣብዚ ከም ንስኻ ብወንበር ከም ትፈልጦም ከዓ እንታይ ትጠቅስ? እቲ ዘረባ እኳ ኣብቲ መጀመርያ ፅቡቅ ተበግሶ እንዲ ነይሩ። ሕጂ እቶም ኣበገሲ ኣብኡ ዝዛረብዎን ኣብ ደገ ዝዛረብዎን በበይኒ እዩ። ሕጂ እቲ ብደገ ደገ ትሰምዖ ነቲ ካልእ ይፀልዎ ማለት እዩ። እንዳተፃላለወ እዩ እቲ ሰብ ዳርጋ ርሒቑ እምበር ንደቁ ወይ ነታ ጋንታ ደይከውን ኣይኮነን እቲ ወላዲ። ብከምዚ ፅልዋ ግን እንዳበለ ከይዱ ኣብቲ ናትና እውን ገለ ጉድለታት ነይሩ እቶም ኮሚተ ማለት እዩ። ነዚ ነገር ብልክዕ ምስ ፈለጥናዮ ኣብ ክንዲ ቀልጢፍና ስጉምቲ ወሲድና ንእርሞ ንሕና እውን ኣብ ህልኽ ኣቲና ማለት እዩ። ሕጂ ኣብ ህልኽ ክንኣቱ ከለና ብውሽጥና እዩ ዘሎ እቲ ህልኽ እምበር ብመልሓስና ብገፅና ገለመለ ትዘራረብ ኢኻ። ግን ከምዚ ደይስንኻ ሕፃ ቆርጥመሉ ዓይነት ኮይኑ ተረኣይኒ ኣነ ዓሸ ድብል ኣተሓሳስባ ገይረ ኣብቲ መጨረሻ ብዝኾነ መልክዕ ስጉምቲ ወሲደ ነቲ ነገር ክተዓፃፀፈሉ ነይሩ። ምክንያቱ ኣብ ወንበር ኣነ ዘለኹ ባጀት ደፍስስ ዘለኹ ኣነ ተኻልል መልሓስ ዋላ ተተዛረበ ኣብቲ ኮሚተ ዘሎ ሰብ ኣብ ተግባር ወላ ሓንቲ ግን ዝኾነ ይኹን ኣነ ብዛዕባ ናይ ገንዘብ ኣይሕመኒ። ነቲ ወላዲ ፋሕ ምባል ግን የሕሚምኒ። ኣነ ከም ሰብ ሕጂ ወደይ ኣብቲ ድብፃሕ በፂሒ ዳኮርሶ ሰጊሩ ለጋንታ ተሒዙ እታ ጋንታ የለኹን ማለት እዩ። ንመን ንሰይ ኣሎ? እቶም ንዓይ ዝለመዱኒ፣ እቶም ንዓይ ዝፈልጡኒ፣ ሓበን ብዓብዩ ጎኒ ነይረ ክገድፎ ኣብ ሰዓት እዚ ኣይሕሰብኒ። ወደይ ሰጊሩ ኢለ ኣነ ምስኡ ክሰግር ኣይኮንኩን። ወደይ ልክዕ እታ ድብፃሕ በፂሑ ኣሎ ኣብ ማዕድ ዳ እሪኦ እምበር ነታ ጋንታ ስጋዕ ዘለኹ ኣይክገድፋን እዩ። እቲ ዝግባእ ከዓ ክገብረላ እየ። ስድራ ቤት ተመፀ ፅቡቕ ኣይመፀ እውን ብዓቕሚ ተሓጋጊዘ ምስ ሓበን ድዩ ምስ ገለገለ ስድራ ቤታት ክግበራ እዩ ማለት እዩ። ክትዕወት ምዃና ከዓ ስለ ዝኣምን ኣነ ኩሉ ግዜ ዓወት እዩ ዘድልየካ። ፍሲስካ ከዓ ኢኻ ትዕወት እምበር ከይፍሰስካ ኣይትዕወትን ኢኻ። እቲ ዝድለ ተበፂሑ እዩ ክብል ይኽእል ኣነ ብቶም ደቅና ማለት እዩ። ተሰጋጊሮም ኣለዉ። ሩፋኤል ኣነ ብዙሕ ኣይርእየን እየ እቲ ውድድር። እቶም ምስኡ ዝወዳደሩ ዘለዉ እዮም ብቕዓት ናይ ሩፋኤል ዝነግሩኒ እምበር ከም ኖርማል ተቐዳዳማይ እየ ዝሪኦ። ሩፋኤል ግን እንታይ ይሰርሕ ኣብታ ጋንታ ኮምፕሊትሊ ተቐይሩ እዩ። እቲ መጀመርያ ንስፕሪንት ገለ መለ ገለ ወፅእ ፃወት ገለ እዩ ነይሩ። ድሓር ግን ቶታሊ ኣብዚ ናይ ቆሪፅካ ምኻድ ወይ ናይ ኣግሬሲቭ ናይ ምርካብ ወይ ነታ ጋንታ ሓቂፍካ ናይ ምኻድ ገለ ዓይነት ፀወታ ሲስተም ቀይሩ እሞ ጎዲሉ ኣሎ ገለ ዝብል ኣተሓሳስባ እዩ ነይሩና። ኣነ በቶም ጋንታ ክትሪኦ ከለኻ ግን እቲ ዝነፍዐ እሱ እዩ ዘሎ። እሱ ከዓ እዩ ከምዚ ዝፃወት ገለ መለ ስለ ዝብልኒ ቁሩብ ንፉዕ ምዃኑ ኣቢለ ማለት እዩ። ኩሎም ብሓፈሻ ክትሪኦም ንፉዓት እዮም። እዞም ከይዶም ዘለዉ ዓወት ሃቦም ናብቶም ተሰጋጊሮም ዘለዉ። እዞም ዘለውና ከዓ ብሉፃት ተቐዳደምቲ ኣለውና። ናይ ማእኸሎት ሕጂ መድሓነ ዘርኢት ኣሎ፣ ኤርምያስ ዕቑባይ ኣሎ፣ ካልኦት እውን ኣለዉ። ኣዝዮም ንፉዓት ኣለዉ። ካብቶም ከይዶም ዘለዉ እቶም ዝነፍዑ ንዕኦም ደፃወቱ ዝነበሩ ሰባት እዮም ተሪፎምና ዘለዉ። እዚኦም ሒዝካ ከዓ እታ ጋንታ ሓንቲ ከም ዘይትኸውን ኣነ እተኣማመን እዩ። እቶም ብወግዒ ፈሪሞም ዝኸዱ ኣለዉ፣ ከም በዓል ነቢ ኣለዉ፣ ሚልክያስ ኣሎ። እቶም ብወግዒ ረኺቦም ንዓና ብወግዒ ንዓይ ረኺቦም ጋንታ ረኺብና ንኸይድ ኣለና ዝበሉ ማለት እዮም። በዓል ኤርምያስ ኮስታ ኣሎ ኣለዉ። እቶም ከይዶም ዘለዉ ብወግዒ ዝነገሩና ሰባት ኣለዉ። ዝሓበሩ። ጉዳይ ኣሚናዳብ ወልደ ዮሃንስ። ናቱ ብጣዕሚ ብሓበን እየ ሰሚዐ፣ ብካልኦት ኣባላቶም ጋንታ ከዓ ሰሚዐ። እዚኣ እታ ዝገረመትኒ። እስከ ፅቡቕ ሰመረ፣ ከም ሓቂ ከምዚ ንዕሎ ዘለና ምስጢር ዓወት ናይዛ ጋንታ ባጀት ዘይኮነ ወይ ከዓ ዓበይቲ ጋንታታት ዘይተዓወቶ ትዕወቶ ዘላስ ፍቕሪ እዩ ኢና ንብል። ፍቕሪ፣ እዎ። ፍቕሪ እዩ ምስጢር ዓወት። ምክንያቱ ካብዛ ጋንታ ናብ ካልእ ጋንታ ምስ ዓበዩ ቀልጢፎም ብቕዓቶም ጎዲሉ ናብኣ ምለሱ ኣለዉ። ኣብኣ ምስ ተመለሱ ከዓ መሊሶም ኣብታ ዝነበርዎ ብቕዓት ከዓ ይመፁ ኣለዉ። ስለዚ ገንዘብ ረኺቦም ደሞዝ፣ ምክንያቱ ኣብ ዓባይ ጋንታስ ደሞዝ ክረኽቡ እዮም፣ ሙሉእ መተዓራረዪ ብሽክለታን ካልእ መደቀሲ ምግብን ክረኽቡ እዮም። ኣብ ጋንታ ትፅቢት ግን ፍቕሪ ጥራይ እዮም ዝረኽቡ። ስለዚ ፍቕሪ ስለ ዝረኽቡ እዮም ከዓ ብህይወት ዘለዉ ንብል ኣለና። እቶም ኣቦ ወንበር ንስኻ ከይፈለጥካዮ ጉዳይ ኣሚነራት ወልደዮሃንስ ብሉፅ ተፃዋታይ ናይ ጋንታ ትፅቢት እሞ ዝተፈላለዩ ዓይነት ሽልማት ክሽለም ዝቐነየ ኣብዚ 2025 እዩ። ኩሉ ተዓዛቢ እውን ናይ ብሓቂ በቲ ናቱ ዓወት ሕጉስ እዩ ነይሩ። ከምዚ ዓይነት ምርድዳእ ከይገበርካ ምኻድ ንሕና እውን ብውልቅና ፅቡቕ ኢልና ኣይንሓስቦን። ምናልባት ምስ ኣሰልጣኒ ሓለምእዮብ ዘይተረዳዲኡ እውን ዝፈለጥና የለን። እስከ ከምዚ ክትገልፀልና ፀኒሕኻ፣ ውላድካ ሩፋኤል እውን ናብ ዓበይቲ ጋንታ እንተ ደኣ ተሰጋጊሩ ክትገድፋ ከም ዘይኮንካ ነዛ ጋንታ ክትሕብረና ፀኒሕካ፣ ፅቡቕ ዝኾነ ርድኢት ኢኻ ሂብካና። ናይ ብሓቂ ከዓ እቲ ድሌትካ ኢኻ ትገልፀልና ዘለኻ። ክትቅፅሎ ምዃንካ እውን ገሊፅካልና። ነቶም ብሕጂ ከምዚ ናትካ ውላዶም ናብ ካልእ ዝኸዱ ከ እንታይ መልእኽቲ ትህቦም? እዋ፣ ምናልባት ሰምዕዎ ኣለዉ፣ እቲ ንሕልፎ ዘለና መልእኽቲ ዝሰምዕዎ ኣለዉ። ኩሉ ግዜ ብሽክለታ ከቢድ እንድዩ። ክትኣትዎ ከለኻ ፈሊጥካ ክትኣትዎ ኣለካ፣ ወይ ከጋጥመካ ዝኽእል ነገር እውን ክብድሆ እየ ክትብል ክትክእል ኣለካ። እንተ ኣቲኻዮ ከዓ ኣይትሰንፍን ኢኻ። ምክንያቱ ሓገዝ ክትረክብ ኢኻ፣ ብቤተሰብ ድዩ ብገለ ድዩ። በስ እቲ ቆልዓ ግን እዚ ኩሉ ገንዘብ ክፈሶ ከሎ ከዓ ክፅዕር ከም ዘለዎ ክተፍልጦ ክትክእል ኣለካ። ክንዲ ምንታይ ባጀት ፈሶ ንሓደ ውላድካስ ክፈልጥ ክኽእል ኣለዎ። እንተ ደኣ ፈሊጡ እዩ ከዓ ንሱ ክኽሕሰካ ዝኽእል። ኣለዉ ሕጂ ደቂ ርኹባት ክኾኑ ይኽእሉ እዮም፣ ማይ ዝመስላ ብሽክለታ ሒዞም ዝፃወቱ ኣለዉ። ግን ኣብቲ ብቕዓት የለዎም። ግን ብወልፊ ናይ ስፖርት ስለ ዘለዎም ወይ ድሌት ናይ ስፖርት ስለ ዘለዎም ከም ስፖርተኛታት ይፃወቱ። ንሶምን ዕጥቆምን ብሽክለቶኦምን ክትሪኦም ከለኻ ምስዞም ናትና ሰማይን መሬትን እዩ። ሕጂ እንታይ እዩ? እቲ ድሌት እዩ። እዚታት ፃዕሪ ናይ ስድራ፣ ፃዕሪ ናይ ውላድካ ክህሉ ኣለዎ ኩሉ ግዜ። ስድራኻ እንድሕር ዝፅዕር ኮይኑ ማዕረ ማዕሪኡ ከዓ ንስኻ ክትፅዕር ክትክእል ኣለካ። ብሓፈሽኡ እንታይ እሞ ማለት። ፅቡቕ ደሓን ሰመረ። ኣብ ኩሉ ካታጎሪ ሒዛ ክትጓዓዝ ፀኒሓ ከም ዝበልናዮ ኣብ ማውንቴን ደቂ ኣንስትዮ እውን ጀሚራ ኣላ ማውንቴን ኣብ ዓወት እውን ትቕልቀል ኣላ። ኣብ ናይ ዳኮርሶ እውን ኣብ ሳልሳይ ዩዝን ኣብ ጁኒየር እውን ሒዛ ኣብ ዓወት በፂሓ ፀኒሓ። ከም ገለ ሕጂ ከምቲ ንጠቕሶ ዘለና ኣብ ጋንታታት ምስግጋር ምጉድዳል ኣሪኣ ኣላ። ኣብቲ ማልያ ኸ ከመይ ተተኣኻኽብዎ? ከም ኣቦ ወንበር ንስኻ እቲ ማልያታት ትፅቢት ኣሰርሲ ከመይ ተተኣኻኽብዎ? ብኸመይ ክትረኽብዎ? እዛ ናይ ትፅቢት ኣሰር ገይራቶ ዘላ ማልያ እቲ ናይ ቅድም ዝነበረ በቢ ዝተፈላለየ ዓይነት ሕብሪ ዘለዎ ኮይኑ፣ ዝተፈላለዩ ABC ይገብርወን ነይሮም እቶም ማልያ። ደሓር ግን ሓደ ብግርማይ ሃይሉ ዝመፀ ዓርኪ መሓዛ ማለት እዩ፣ ካብ ኣሜሪካ ዝመፀ ኣቶ ማሪቆስ ዝበሃል ነይሩና። ብኣቶ ግርማይ እዩ መፂኡ። ኣቶ ማሪቆስ ኣብ ኣኼባ ከለና እዮም ኣጋጣሚ መፂኦም። እዚኦም ዝመስሉ ጋንታ ኣለውና እሞ ከምዚ ከምዚ ሓገዝ ዘድልዮም ብስድራ ቤት እያ ትመሓደር ኢሉ ምስ ኣዕለሎም እስኪ ክሪኦም እየ ኢሎም ኣብቲ ኣኼባ ኣጋጣሚ መፂኦምና ማለት እዩ። ኣነ ብውልቂ ዘይኮነስ እቶም ኮሚተ ረኺብና ዘራሪብናዮ ማለት እዩ። ሓቲትና ክሕግዘና ምዃኑ ክገብረልና ምዃኑ ፕሮሚስ ኣትዩልና ማለት እዩ። ተቐማጣይ ኣሜሪካ እዩ። ኣብ ሰዓት እዚ በጋጣሚ ብሕማም ምኽንያት ኣብዚ ዓለም ብሞት ተፈልዩ። ደቁ እውን ምስ ግርማይ ይራኸቡ እዮም፣ ተስፋታት ዘለዎም እዮም። ኣቶ ማሪቆስ ኣብቲ ግዜ እቲ ዋጋ ክልተ ብሽክለታ ገንዘብ ክህበኩም እየ፣ ብሽክለታ ዋሕዲ ኣለና ስለ ዝበልናዮ መቀያየሪ ክህበኩም እየ ገንዘብ ትገዝኡ ኢሉና ገለ ገንዘብ ሰዲዱ ማለት እዩ። በቲ ገንዘብ እቲ እዛ ትፅቢት ትብል ጋንታ ጌራታ ዘላ ማልያ እሳ ተገዚኣ ማለት እዩ። ብሞት ስለተፈለየ ከዓ ኣብ ክንዲ ካልእ መዓላ ነውዕሎ እቲ ገንዘብ ኣብ ማልያ ክውዕል ኣለዎ። ምክንያቱ ንዕኡ ኩሉ ግዜ መዘከር እያ እታ ማልያ። ደቁ እውን ክስዕቡና እንተ ደኣ ኮይኖም ኣቦኦም ንዝክረሎም ከም ዘለና እፈልጡ ማለት እዩ። እምበር እቲ ሰብኣይ ብጣዕሚ ማለት ምስ ገለ ዕሩኽቱ ተሻሪኹ እውን ገለ ኣማውንት ክሰድድ ወርሓዊ ኣባልነት ካርድ ክህቦም ኣብ ኣሜሪካ ኮይኑ ንክምውለና ተስፋ ዝነበሮ ሰብ እዩ። ናይ ኣምላኽ ነገር ግን ኩሉ ግዜ ምሉእ ስለ ዘይኮነ ብኸምዚ ከዓ ቁሩብ ተሰናኺልና እምበር እታ ማልያ ናይ ኣቶ ማሪቆስ፣ ብኣቶ ማሪቆስ ገንዘብ ዝተገዝአት እያ። ጽቡቕ መብርሂ ተዓዘብትና። ኣቶ ማሪቆስ፣ ንሕና እውን ነፍሱ መሓሩ በዚ ኣጋጣሚ ሰናይ ተግባር እዩ። ዝኾነ ኤርትራዊ ባህሊ ናይ ምትሕግጋዝ ስለ ዘለዎ፣ ኣብ ሓጺር ግዜ ነዚ ናትኩም ጸገም ተረዲኡ ከምዚ ዓይነት ባጀት ሰዲዱ፣ ንስኹም እውን ኣብ ጽቡቕ መዘከርታ ብምውዓልኩም፣ ንሕና እውን ብሽም እዚ መደብ ኣዚና ኢና ነመስግኖ። መደብና ናይ ሎሚ ሕጽር ዝበለ ከም ወለዲ ኮሚተ ናይዛ ጋንታ ትጽቢትን ምስጢር ዓወታን ኢልና ኢና። ስራሕኹም፣ ግዜኹም ሰዊእኩም ከም ትመጹ ዓዲምናኩም። ኣብ መወዳእታ ክንብሎ ዘይዝግበኣና ዘይበልናዮ እንተ ደኣ ሃልዩ፣ በዚ ኣጋጣሚ መልእኽቲ ከተመሓላልፉ ዕድል ክንህበኩም። ሰመረ ብኣኻ ንጀምር። እወ፣ ኣነ ንዝኾነ ተቐዳዳማይ ዝድግፍ፣ ንትጽቢት ጥራይ ኣይኮንኩን ወይ ንኣሰር ጥራይ ኣይኮንኩን ዝድግፍ፣ ንዝኾነ ተቐዳዳማይ እየ ዝድግፍ። ኣጆኹም በርትዑ ክብሎም ደሊ፣ እዚ ሒዝኩሞ ዘለኹም ደረጃ ናብ ዝማዕበለ ንኽትሰጋገሩ ኸዓ ኣጆኹም እብል። ከምኡ እውን ሓበን እዮብ፣ ቀጽል፣ በርትዕ፣ ኣብ ጎንኻ ኣለኹ፣ ኣብ ጎንኹም ኣለኹ፣ ተቐዳደምተይ ከኣ እብል ማለት እዩ። ናይ ምስጋና ዕድል ከኣ ንህበካ፣ ከለና ትዛዘም። እዋ፣ ምስጋና ንስድራ ቤት ከመስግኖም ደሊ እየ። ስድራ ቤት ትጽቢት ኣሰር ማለት እዩ። በቲ ዝነበርዎ መጀመርያ ስለ ደበጎስና ከመስግኖም ደሊ። ከምኡ እውን ንዓኻትኩም ነዚ ዕድመ እዚ ጌርኩም ዘቃላሕኩምልና፣ ኩሉ ትጽቢት መን ምዃና ዘፍለጥኩምልና ከመስግነኩም ደሊ። ከምኡ እውን ሃገራዊ ፌደሬሽን ብሓፈሻ ንኩሉ ተዓዛባይ ከመስግኖ ደሊ ማለት እዩ። በቲ ዝግበረልና ደገፍ ናይ ተዓዘብቲ እውን ብጣዕሚ ሕጉስ ኢና፣ ሕጉሳት ኢና፣ ሕጉስ ኢና። ጽቡቕ፣ ኣዙ ክበሃል ኣለዎ ዘይበልናዮ እንተ ደኣ ሃልዩ መልእኽቲ ከተመሓላልፊ፣ ምስኡ ናይ ምስጋና ዕድል ክንህበኪ። ጋንታ ትጽቢት ከም ትጽቢታ ጽቡቕ ንጽበያ ኢና፣ ብዙሕ ዓወት እውን ተመዝግብ ኣላ። ንሕና በዚ ዝሃብኩምና ዕድል ኣዚና ነመስግን። ንዓኹም ናይ መወዳእታ ዕድል ክበሃል ኣለዎ ትብልዮ መልእኽቲ ክንቀጽል። በቃ ትጽቢት ክትሓምቕ ከም ዘይብላ፣ በቃ ኣብ ጎና ከም ዘለኹ ኸዓ ብዓብዩ ንሓበን፣ ካልኣይ ከኣ ነዞም ደቅና ኸዓ ኣብ ጎኖም ኣለና ማለት እዩ። ብኹሉ ዓይነት ነገራት ፕሮሚስ ኣለኹ ኣብ ጎኖም። ንዓኻትኩም። ክቡራት ተኸታተልትና፣ ምስ ወለዲ ጋንታ ትጽቢት ዘካየድና ዕላል ዝተኸታተልኩሞ ነይሩ። ጋንታ ትጽቢት ምስጢር ዓወታ ፍቕሪ ምዃኑ፣ እዚ ትርእይዎ ዘለኹም ዓወታት እውን ቀሊል ዓወት ኣይኮነን። ኣብ ዝተፈላለዩ ካታጎሪ ዝተዓወትዎ እዮም። ስለዚ ኣብ ዝተፈላለየ ግዜ እውን ኣብ ግዜኡን ሰዓቱን ዓወታታ ኣባኹም ኣቢልና ኢና። ንሎሚ ዝነበረና መደብ ምስ ወለዲ ጋንታ ትጽቢት ዝተኸታተልኩሞ ነይሩ። ቀጺልና ግን ምስ ተቐዳደምቲ ጋንታ ትጽቢት ብዙሕ ዝበለ ዓወታት ዝተጓናጸፉ ከነቕርበልኩም ኢና። ምክትታልኩም ክትቅጽልኩም። ንወለዲ ጋንታ ትጽቢት ግን ኣብዚ ክኣኽለና እዩ። የቐንየልና ወለዲ ጋንታ ትጽቢት፣ ኣቶ ሰመረ ማእከለ፣ ከምኡውን ኣቶ ወይዘሮ ኣዚዛ፣ ንዝገበርኩምልና ብፍሕሹው ኣቀባብላን ዕድመና ኣኽቢርኩም ኣብ ግዜኹም ምቕራብኩምን ኣዚና ኢና ነመስግን። ዝኸበርኩም ተኸታተልትና፣ ሕጂ እውን ምስ ገዳይም ተቐዳደምቲ ጋንታ ትጽቢት ዕላል ከነካይድ ኢና። ምክትታልኩም ደጊምኩም ክትቅጽሉ ዕድመና እዩ። ተቐዳደምቲ ጋንታ ትጽቢት፣ እንኳዕ ብሰላም መጻኹም። እስከ ሓለቓ ጋንታ ትጽቢት ሰናይ ተኸስተ። ጋንታ ትጽቢት መዓስ ኢኻ ተጸንቢርካያ? እንታይ ዝመስል ዓወት ኢኹም ኣመዝጊብኩም? እስከ ግለጸልና ምስ ተዓዘብቲ። መጀመርያ ነዚ ዕድል ብምሃብኩም ከነመስግነኩም ደሊ። ስራሕኩም ባዕልኹም ተወፊኹም ናብዚ ክትመጹና ኣኽቢርኩም ከነመስግኑ ደሊ። ጋንታ ትጽቢት ከምዚ ሕጂ ክብሎም ጸንሑ ኣብ 2022 እያ ተመስሪታ ማለት እዩ። ከባቢ ክሳብ 2023 ክሳብ ዝኣነ ዝኣቱ ባዕሉ እዩ ደካይዳ ነይሩ እታ ጋንታ ማለት እዩ። ከምዚ ብዙሕ ክስታይ ኣይኮነትን ነይራ። ክትዕወት ምስ መጸት ሽዑ ናይ ስድራ ቤት ሓገዝ መጺዋ ማለት እዩ። ናይ ስድራ ቤት ሓገዝ መጺዋ፣ ሽዑ ብናይ ስድራ ቤት ሓገዝ እታ ጋንታ ክድልድል ጀሚራ፣ ሽዑ መዓት ዓወታት ከዓ ክተምጽእ ጀሚራ ማለት እዩ። ጋንታ ትጽቢት ከምዚ ምስጢር ዓወትናስ ከምዚ ክስታይ እዩ። ፍቕሪ ኣለና ቀዳማይ ነገር፣ ካልኣይ ከዓ ናይ ኣሰልጣንና ሓገዝ ከዓ እዩ ኣብዚ ደረጃ እዚ በፂሕና ዘሎ። ኣብዘን ውሽጢ 3 ዓመት ከዓ 22 ዋናጩ ከዓ ኣምፂኣ ኣላ ማለት እዩ። ጽቡቕ፣ እስከ 22 ዋናጩ ኣምፂኹም፣ ብምንታይ ኢኻ ጀሚርካ? በየናይ ካታጎሪ ሲ፣ ክሊ ዕድመ በየናይ ማውንቴን ጀሚርካ? ኣነ ማለት እዩ ኣብ ጋንታ ትፅቢት ክሕወስ ከለኹ ኣብ ካልኣይ ዲቪዥን ማውንቴን እየ ተፀንቢረዮም። ከም ተፀዊዐ ገለ ኣይኮንኩን፣ ከይደ ባዕለይ ሓቲተዮም። ምስኦም ስራሕ ኢልኒ፣ ሽዑ ለውጢ ምስ ኣርኣኹ ከዓኒ ማልያ ተዋሂበ ማለት እዩ። ከም ቦላቲስታ ኮይነ ኣብታ ጋንታ ተፀንቢረ፣ ማውንቴን ካልኣይ ዲቪዥን ተፃዊተ፣ ቀዳማይ ዲቪዥን እውን ከምኡ ሰጊረ፣ ሕጂ ሳልሳይ ዲቪዥን እዩ ዝፃወት ኣለኹ ማለት እዩ። ጽቡቕ። ኣብዘን ዋናጩ 22 ብጋንታ ይኹን ብውልቅኻ እንታይ ኣበርክቶ፣ ኣብ ምንታይ ምንታይ ዓወት ኣመዝጊብካ ኣለኻ? ኣብዘን ዋናጩ እኮ ኣርኪበለን እየ ዳርጋ ዝበዝሐ ማለት እዩ። ኣብ ኣርባዕተ ሻዕ ሓሙሽተ ሻዕ ኮንካ ናይ ጋንታ ዋናጩ ኣምፂአ ኣለኹ ማለት እዩ፣ ምስ ጋንታ ተኣኪበ ማለት እዩ። ከምኡ። ኣብታ ምኽንያቱ ከካታጎሪ ናትኩም ስለ ዝኾኑ፣ ኣብታ ናትካ ካታጎሪስ ከባቢ ኣርባዕተ ሓሙሽተ ዋናጩ ተሸሊምካ ኣለኻ። ጽቡቕ። ከም ሓለቓ ጋንታ ምዃን ክብደቱ ከመይ እዩ? ከመይ ትረዳዳእ? ኣሰልጣኒ ዝበለካ ምስቶም ናትካ ተጻወትትኻ ጋንታኻ ከመይ ተከናውኖ? ኣብ ክሰምዑኻ ክትእዝዞም ክብደቱ እንታይ ይመስል? እስከ ትርጉሙ ንገረና። ከምዚ ሓለቓ ጋንታ ማለት ካብኦም ደፍሊ የብልካን ማለት እዩ። ከምኦም ተጻዋታይ ኢኻ። ሓለቓ ጋንታ ማለት እቶም ናትካ ተጻወትትኻስ ከመይ ሓደ ንዖም ንእሽተይ ክኣልዮም ዝኽእል ሰብ ማለት እዩ። ካብኦም ብንእሽተይ ተፈሊኻ ክትኣልዮም ትኽእል ማለት እዩ። ሓለቓ ጋንታስ ከምዚ ፍሉይ ክስታይ የብሉን ማለት እዩ። ከምዚ ካብ ጋንታ ተፈሊኻ ዝረኣየልካ መሰል የብልካን። በቃ ንስኻስ እታ ኣሰልጣኒኻ ዝተዋህበትካ ኬድካ ንዖም ከተብጽሓ ኢኻ ትኽእል ኢኻ ዝበለካ ተጻዋታይ መሪጹ ንዓኻ ይገብረካ፣ ሽዑ ኬድካ ተብጽሓ ማለት እዩ። ብስምረት ማለት እዩ። ብስምምዕ እሶም ሰምዑኻ እታ ዝተባህልካ ኢኻ ሰሪሕካ ትመጽእ ማለት እዩ። ጽቡቕ። ኣሰልጣኒ ኣብ ዘይብሉ ኣብ ናይ በረኻ ትሬኒንግ ከም ሓለቓ ጋንታ ኣብ ከምዚ በጺሕኩም ምጹ ኢሉ ትእዛዝ ክህበካ እዩ። ኣብ ከምዚ ዝሰምዑኻን ዘይሰምዑኻን ኣለዉ ዶ? ዋላስ በታ ዝኣዘዝካዮ ተተኣዚዞም በጺሖም መጹ? ኖ፣ ኖ፣ ከምኡ ዝበሃል ነገር የለን ማለት እዩ። ዋላ ዘይሰምዑኻ እንተልዮም ኣኼባ ኣለዉ፣ ኣኼባ ተረዳዳእ ማለት እዩ። ከም ዘይሰምዑንስ የለውን ማለት እዩ። ሕጂ ኣነ ከይደ እታ ተድልየኒ የመሓላልፍ፣ ዝኾነ ሽግር ተጋጢሙ ከዓ መጺኦም ነግሩኒ፣ እታ ጉዳይ ወይ ንፈትሓ ማለት እዩ። ተረዳዲእና ኢና ንፈትሖ፣ ዋላ ሓንቲ ክስታይሲ የብሉን። ዘይሰምዑኒ ተጻዋታይ የለን። ኩሎም ረዳድኡኻ እዮም። እስከ ዳይሞንድ ተላለ እሞ ምስ ተዓዘብትና፣ ቀዲምካ እኳ ብሽምካ ፈልጡኻ እዮም ኩሎም ተዓዘብትና። ዳይሞንድ ሰሎሞን፣ ሻምፒዮን 2024 ተዓዊትካ ኢኻ። ካልእ ዝተዓወትካዮ ዓወታት እንተ ደኣ ሃልዩ፣ መዓስ ኢኻ ናብ ጋንታ ትጽቢት ተሓዊስካ? እስከ ኣብዚ ዕላል ሃበና። ጋንታ ትጽቢት ካብ ትምስረት ካብ 2022 ተመስሪታ። ኣነ ዝኣተኹሉ ኸኣ ካብ ትምስረት ድሕሪ ዓመት ደይ ገለ ኣትያ ኣብ ሲ ማለት እዩ። ሳልሳይ ዲቪዥን ኣትያ፣ ካብኡ ኸኣ ሲ፣ ቢ፣ ኤ እናበልኩ ሳልሳይ ዲቪዥን በጺሐ ኣለኹ። ጽቡቕ። ዝተፈላለዩ ዓይነት ዋናጩ ናይ ኩለን ካታጎሪ ኣብዚ ልዕሊ 22 ዋናጩ ኣሎ። ኣብዚ ብጋንታ ዝተዓወትኩምለን ሻምፒዮን ዝኾንኩምለን ካልእ ውድድር ምኽንያት ዝተዓወትኩምሉ እንታይ እንታይ ዋናጩ ኣለዋ? ዋናጩ ክንዲ ኢለ ይዝክረኒ፣ እተን ዋናጩ ከባቢ ሸውዓተ ገለና ተሰቒለ ምስ ጋንታ ክኸውን እዩ። ኣብ ፖድየም ደይብካ ኣብ ፖድየም ደይብካ። ተዓዊትካ ኣለኻ። ጽቡቕ። እስከ ኣብ ዝሓለፈ ዘዋሪት ዋንጫ ዞባ ማእከል ሓደ ካብቶም ክልተ ግዜ ኣብ ፖድየም ደየቡ ኣብ ናይ ዓቐብን ኣብ ናይ ነጥብን ኢኻ። ቀንዲ ብቕዓትካ ኣበይ እዩ? ንሕጂ ኸ ኣበይ ጸቒጥካ ትሰርሕ? ብቕዓተይ ከምዚ ኢለ ይፈልጦኒ። ስፕሪንት እገብር እየ፣ ዋላ ዓቐብ ከኣ ድይብ እየ። ግን ኣነ ቀንዲ ከምዚ ብፈትዎ ዓይነት ታለንት ዓቐብ እዩ። ናብ ዓቐብ እየ ዝገብር ዘሎ። ምስጢር ዓወት ናይ ጋንታ ትጽቢት እንታይ እዩ? ምስጢር ዓወት ናይ ጋንታ ትጽቢት ጻዕሪ እዩ። ጻዕሪ፣ ስምረት፣ ቻው፣ ስምረት ናይ ኣሰልጣንኻ፣ ኣሰልጣንና ዝበለና ልክዕ ስለ ንገብሮ፣ እሱ እዩ እቲ ዓወትና። ዓበይቲ ጋንታታት ኩሉ ዓይነት ደሞዝ፣ ኩሉ ዓይነት ፋሲሊቲ ሙሉእ እየን ዝገብራሉ፣ በቲ ዓቕመን ማለት እዩ። ኣብ ጋንታ ትጽቢት ከምዚ የለን። ብውልቅኹም ይኹን ብጋንታ ግን ከምዚ ዓይነት ዓወታት ሽልማት ትጓናጸፉ ብዙሕ ግዜ ንርኢ ኢና። ተዓዛቢ እውን ናትኩም ኣብ ሰዓት እዚ ብዙሕ ደጋፊ ኣለኩም። ባጀትን እቲ ፍቕርን ፈላሊኻ ክትሪኦ ከለኻ ኣየናይ የዕውተካ? እዚ ኣነ ክብለካ ካብ ባጀት ነው፣ እዚ ፍቕሪ እዩ። ፍቕሪ ተለካ ኢኻ ከምዚ ክትበጽሕ ትኽእል። ፍቕሪ ኣለና፣ ካብ ዓቕን ላዕሊ ፍቕሪ ኣለና። ብሓንሳእ ኢና ሻሂ ንሰቲ፣ ኣይንፈላለን ኢና ማለት። ትሬኒንግ ከይድና ሕጉሳት ኢና። ተሓጒስና፣ ተሓጒስና ንብለስ ተሓጒሰና ንብለስ ማለት። እሱ እዩ ከዓ እቲ ምስጢር ዓወትና ንኽብሎ። ከም ዳይሞንድ ንስኻ ክትዓቢ ኢኻ፣ ጽቡቕ ዝኾነ ብቕዓት እዩ ዘለካ። ካብ ጋንታ ትጽቢት ዓበይቲ ጋንታታት ከምኡ እውን ሃገራዊት ጋንታ ንደገን ካልእን ናብ ዝለዓላ ጋንታታት ከም ትኸይድ እሙንቶና እዩ። ጋንታ ትጽቢት ተመሊስካ ከመይ ክትዝክራ ኢኻ? ካብ ጋንታ ትጽቢት ወጺኻ ማለት ከ እንታይ እዩ ንዓኻ? ኣነ ካብ ጋንታ ትጽቢት ወጺኤ ኣብ ካልእ ጋንታ ከምኡ ዝጸንሐኒ ገለ ይጽበየኒ። ጋንታ ትጽቢት ፈጺማ ኣይድገምን እያ ማለት እያ ጋንታ። ድገም ዘይትኽእል ጋንታ። ኣነ ከዓ ወላ ብዝለዓለ ደረጃ በጺሐ ክርስዕ ዘይደሊ ጋንታ እያ። ጽቡቕ። ዳይመንድ ናብ ከመይ ኣለኻ? ጽቡቕ፣ ኣምላኽ ይመስገን። ኣብቲ ጋንታ መስሓቕ ኢኻ። ተዘናግዑና። እዘን ወናጩ ሓደ ካብቶም ዝበዝሐ ዓወት ዝተዓወትካ ምስታ ጋንታ ፖድየም ደየብካ ኢኻ። ኣሰልጣኒኻ ሓበን እዩ እውን ከምኡ እዩ ዝብል። እስከ ኣብቲ ጋንታ ቀንዲ ናትካ ኣበርክቶ ከመይ እዩ? ቅድሚት ድሕሪት ትብል፣ ከም ቅጽበታዊ ውድድር ነቶም ቅጽበታዊ ውድድር ዝገብሩ እውን ኩሉ ዓይነት ሓገዝ ተበርክት ኢኻ። ቀንዲ ብቕዓትካ ናትካ ኣበይ እዩ? ብመጀመርያ ነዚ ዕድል ዝሃብኩምና ነመስግን። ግዜኹም ሰዊእኩም ኣብዚ ንዓና ክትሓቱና። ኣነ ዝጥቀዐሉ ፊልድ ገለ ከምዚ ናይ ውህደት ናይ ጋንታ እየ ዝፈቱ። ማለትስ ከም ስምረት ክህልወና ኣለዎ። ሓደ ሰብ ተሰሚሩካ ከዓ ኩላትካ ስሙር ኢኻ። ነቲኦም ሰብ ነጥቢ ኢኻ ዘቐድም፣ ኣነ ነቲኦም ቦላስታታት ገለ ንዖም ኢና ነቐድም። ሓበን ከዓ ከምኡ እዩ ዝብለኒ። ነቲኦም ሰብ ነጥቢ ገለ ንዖም ኣጽቅጠሎም ገለ እዩ ዝብለኒ። ብኸምኡ ኢና ከዓ እዚ ኩሉ ዓወታት ኣምጺእናዮ ዘለና። ስለዚ ብዙሕ ግዜ ምስዛ ጋንታ ኣብ ፖድየም ደይብካ ኢኻ፣ ብዙሕ ዋናጭ እውን ካብዘን ኣብ ዘለዋ ንስኻ እውን ምስኦም ተዓዊትካ ኢኻ። ወላዲኻ ኣቶ ሰመረ ነታ ጋንታ ብዙሕ ኣበርክቶ እዩ ዝገብረላ፣ ኩሎም ተቐዳደምቲ እውን ክገልጽዎ ጸኒሖም እዮም። ብፍሉይ ንዓኻ ኸ እንታይ ኣበርክቶ ገብረልካ? እንታይ ምትብባዕ ገብረልካ? ፍሉይ ዝገብረለይ እኳ ኣቶ ሰመረ ፍሉይ ምትብባዕ ገብረለይ። ኣብ ብሽክለታ ይኹን ኣብ ሓገዝ ገለ ኩሉ ገባብረለይ። ኣብ ትሬኒንግ ኣብ ዝኸድክዎ ኮታስ ምሳይ ይኸውን እዩ። ኣብ ሞራል ገለ ከዓ ይሕግዘኒ። ንጋንታኹም ከምዚ ዓይነት ወላዲ ምህላውን ንጋንታኹም ከምዚ ዓይነት ኣበርክቶ ክገብርን ንዓኻ እንታይ ይስምዓካ? ማለት ገለ ወለዲ ንውላዶም ጥራሕ ከማን ኣብቲ ስፖርት ንኽሳተፍ ዝደፋፍኡ የለውን። ከምዚ ናይ ወላዲኻ ወለዲ ከዓ ንውላዱ ጥራሕ ዘይኮነስ ንኩሎም ጋንታ ትጽቢት ከም ደቁ ርእዩ ኣብ ዝኸደቶ ትሬን ይኹን መገሻ ይኹን ውድድር እግረ እግራ ብመኪንኡን ግዜኡን ጉልበቱን ገንዘቡን ሓገዝ ዝገብር እዩ እሞ እንታይ ኩርዓት ትበካ ንዓኻ? ፍሉይ እኳ ኩርዓት ህበና እንድዩ፣ ግን ኣብቲ ጋንታ ምህላው ከዓ ሕጉሳት ኢና ኩላትና። ሰመረ ዝገብረልና ወጻኢታት ፍሉይ እዩ። ብጣዕሚ ሕጉሳት ኢና። እናቶም ርኢና ኢና ከዓ ንሕና ክሳይ ንገብር። ሞራልና ነሐድስ፣ ብቕዓት ገለ ከዓ ኩሉ ንሕና ነምጾ፣ ብናቶም ሓገዝ ኢና እምበር ብናቶም ውህደት ኢና ኣብዚ ኩሉ ነምጾ። ጽቡቕ ሩፋኤል፣ እስከ ናብ ሓለቓ ጋንታ ሰናይ ተኸስተ። ኣብ ዝሓለፈ ኣብ ግዜ ልምምድ ኣብ ዘዘራረብኩኻ ቁሩብ ኣብ ወለዲ ዝቐንዐ መልእኽቲ ተንኪፍካለይ ነይርካ። እዚ ኸኣ ወለድና ኣብ ሰኑይን ሓሙስን ኣኼባ ክንገብር ከለና ናይ ጋንታ ምስቲ ብዝሒ ዘለና ቁሩብ ነምሲና እሞ ሻቆሉ ኣብዚ ክርድኡና ከም ዘለዎም ዝብል ተናኺፍካ ነይርካ። እስከ ነዚኣ ኣስፍሕ ኣቢልካ ግለጸሎም። ወለዲ ኸኣ እቲ ናትኩም ኣበይ ከም ትኸዱ ዘለኹም ምንቅስቓሳትኩም ድሕሪ ትሬኒንግ ክፈልጥዎ ንምባል። ንኻልኦት ጋንታታት እውን ከምዚ ዓይነት የጋጥሞም ስለ ዝኾነ፣ በዚ ኣጋጣሚ እስኻ ትብሎ ቃላትሲ ንኹለን ጋንታታት ዝጸልወን ምዃኑ የምጽእ። ሕጂ ሓቅኻ ልክዕ ኣለኻ ማለት እዩ። ኣብ ዝኾነ ገዛ ተሪኢኻዮ ንኸትሶ ዝድግፎ ሰብ የለን ማለት እዩ። ሕጂ ንኸትሶ ዝድግፎ የለን። ምስ ተዓወትካ ኸዓ ኩሉ ሰብ ወላ ወላዲኻ ናብቲ ናትካ መስመር ዝኣቱ። ስለዚ ክስታይሲ ዓወትካ ምስ ረኣየ ወላ ስምዒት ዘይነበሮ መጺኡ ክርእየካ እዩ። ሽዑ ወላ እንዳተዓወትካ ኸዓ ክስታይ ክትገብሮ ኣይደልን እዩ ማለት እዩ። ሕጂ ኣብ ከምኡ ኣለዉ። ኣብ ቀንዲ እንታይ ክስታይ ትገብር? ኣብ ቀንዲ ኣኼባታት ገለ ማለት እዩ። ኣኼባታት ሕጂ ጋንታ ትጽቢት ብጣዕሚ ብዙሓት ኢና። ንማሲና ሕጂ ኣብ ሓደ ገዛውታ ክልተ ዘይብሉ ገዛ የለን ማለት እዩ። ርሕቕ ዝበሉ ተልዮም ከዓኒ ቀልጢፎም ንሰዶም ኢና ማለት እዩ። ኣኼባ ናቶም ውድእ ምስ ኣቢልና ንሰዶም ኢና ማለት እዩ። ሕጂ ከምኡ ዘይኮነ ኣኼባ ገይሮም ስትረስ ዝገብሩ እቶም ቆልዑ። ዝኾነ ዝመጽእ ሰብ ኣኼባ ኣለና ገይሮም ስትረስ። ኣነ ብዛ ወገነይ ማለት እዩ ኣብ ሰሴና ደጨናቕና ማዕረ ክንድኡ የለን፣ ይፈልጡና እዮም ማለት እዩ፣ ይከታተሉ እዮም። ሕጂ ኣብ ካልእ ግን ተኸትሶ ስለ ዝጸልዎ ብኡ ከምዚ ሰብ ክስታይ ክገብሮ ደልዩ። ኣብዚ ዕድመ እዚ ግን ኣብቲ ኮትሶ እንተሊኻ ብሓፈሻ ሲ እቲ ናትካ ክስታይካስ ካብ መዛኑኻ ፍሉጣት፣ መካየድትኻ ፍሉጣት፣ እቲ ክስታይካ ኸዓ፣ እቶም መካየድትኻ ኩሉ እቲ ህይወትካ ሲ ክስታይ ዝኾን ኣብቲ ስፖርት እዩ እቲ ዓጊቱ ዘሎ። ካብ ስፖርት ተወፂኻ ግን ሓደ ከምዚ ክስታይ ከጋጥመካ ይኽእል እዩ። መካየድትኻ ከጋጥመካ ክእል እዩ። ካብ ሽዑ ኣብ ኮለል ኣብ ክንደይ ክስታይን ገለ እንዳኣትውሎ ማለት ናብ ሓበን ዝመፁ ከምዚ ከም ዝበሎ ወድና ከም ዝበሎ ማለት እዩ። ሓበን ሕጂ ኩሉ መዓልቲ ኣኼባ እቲና ንድውለሉ ኢና ማለት እዩ። ምስ ገዛ ኮይና ንድውለሉ ኩሉ ሰዓት 8 ምሸት ሞባይል ንምንጠል ማለት እዩ። ኣብ ኩሉ ገዛ ንምንጠል ኢና ሞባይል፣ ሞባይል ንስድራኻ ከይድካ ትቦም ሰዓት 8 ግድን ክንድቅስ ኣለና ማለት እዩ። ከምኡስ ብጣዕሚ እዩ ዝከታተልና። ካልኦት ኣሰልጠንቲ ሕጂ ኣለዉ ንክስታይ ገዝኦም ኺዱ ሞባይል ሒዞም መናሕደሩ ጥራይ ተዓወቱ ድብሎም ኣለዉ። እሱ ግን ወላ ትተዓወት ከመይ ገይሩ ንዓኻስ ኣብቲ ክስታይ የምፃእካ ከም ዘምፃእካ ይኣምን እዩ ማለት እዩ። ከምዚ ተፃዋታይ ባዕሉ ዝሰርሖ ኩሉ ብዛዕባ ጋንታታት ዝሰርሖ እዩ እምበረይ ብስሩሕ ዝመፀ የብሉን ማለት እዩ። ሕጂ ቀንዲ ሳብ ከምኡ ማለት እዩ። ስድራኻ ትከታተሉ ትኽእል ኢኻ ግን ብጣዕሚ ስትረስ። ኣነ እዚኣ ሕጂ ከመሓላልፋ ዝደሊ ማለት እዩ። በዚኣ ወድኻስ ኣብቲ ስፖርት እንተድዩ ከማነይሲ ሓደ ክስታይ ሒዙ ኣሎ፣ ሓንቲ መገዲ ሒዙ ኣሎ፣ ኣብኡ ክፀንሕ ኣነ ብጣዕሚ ተመራፂ ክኸውን ማለት እዩ። ናይ ብሓቂ ኤድወን ዝትብሎ ዘለኻ ልዕሊ ኩሉስ ዝሓለፈ እውን ጠቒስካለይ ነይርካ ኢኻ። ኣብቲ ስፖርት ምህላውስ ፅቡቕ ዝኾነ ጠባይ ሒዙ ይዓቢ፣ ካብ ዝኾነ ወልፍታት ዝተኣደበ እዩ ንምባል እዩ። እስከ ናብ ዳይሞን። ዳይሞን፣ ከምዚ ንብሎ ዘለና እስኻ ኣብ ጋንታ ትፅቢት ናይ ብሓቂ ዝተፈላለየ ዓይነት ኣምፂኹም ኢኹም ኩልኹም። ኣብ ሳልሳይ ዲቪዥን ኣብ ካልኣይ ዲቪዥን እውን ሓበን ኣቑሙ ዓወት ከም ተምፅኡ ገይሩ እዩ። ኣብዚ እዋን እዚ ግን ትጨላለፍ ኣላ ማለት ናብ ዓበይቲ ጋንታታት ከም ትኸዱ ሓበን ከዓ ኩሉ ግዜ ፍርያት እዩ ዘፍሪ እምበር ንዓኹም ኣይሕዘኩም እዩ። ፀዋዕትኩም ጋንታ ዕድል ይህበኩም እዩ። ከምዚ ዓይነት ንኸየጋጥም ምክንያቱ እቶም ኣቐዲሞም ወለዲ ክዛረብዎ ዝፀንሑ ካብ ጋንታ እንድሕር ደኣ ናብ ካልእ ኣትዮም ገሊኦም ብዘይ ምስጋና ብዘይ ኣፍልጦና ከዱ፣ ገለ ከዓ ምስ ከዱ ይርስዑና እዮም ዝብሉ። ንስኻ ንጋንታ ትፅቢት ከም ዘይትርስዓ ክትሕብረና ፀኒሕካ። ኣብዚ እዋን እዚ መቐፀልታ ናይ ጋንታ ትፅቢት እንታይ እዩ ዝመስል ዘሎ? ክትጥርንፈኩም ድያ ኣብዚ ናይ ዳኮርሶ ወይ እውን ናብ ካልእ ጋንታ ዲኹም ክትሰጋገሩ? እንታይ ዘለኩም? ምክንያቱ ዋንጫ ናፅነት ሕጂ ቅድሜና ኣሎ። ብጋንታ ትፅቢት ዲኹም ተጠርኒፍኩም ክትፃወቱ ዋላስ ናብ ካልእ ጋንታታት ከመይ ኢኹም? እዚ ኣብዚ ሕጂ ሳልሳይ ዲቪዥን ዘለና እዚ ምስ ጋንታ ኢና ንፃወት፣ ምስ ጋንታ ትፅቢት ኮይና ኢና ንፃወት። ኣብ ካልኣይ ዲቪዥን ገሊኡ ዕድል ተፈጢሩ ገሊእና ክንከይድ ንኽእል እምበር ሳልሳይ ዲቪዥን ጋንታ ክንገድፋ ኣይንደልን። ምስ ጋንታና ኢና ክንውድእ ንደሊ። ስለዚ ምክንያቱ እዩ ገና ዓመት ሙሉእ ጋንታ ዩዝ ስለ ዘለኹም ናብ ጁኒየር እውን ክትሰግሩ ኣይፍቀደኩም እዩ። እዛ ሳልሳይ ዲቪዥን ዓመት ሙሉእ ምስ ጋንታ ትፅቢት ኣለኹም። ጋንታ ትፅቢት እዚ ሰሪሕና ኢና። ኣምላኽ ተተሓዊሶ ንዕወት ጥራሕ ኢና ንብል። ኣምላኽ ተተሓዊሶ ኮይና ንዕወት ንኸውን ኢና። ፅቡቕ፣ ዋንጫ ናፅነት ክትዕወት ምዃንካ ትሕብረና ኣለኻ። ንሕና እውን ዓወት ንምነየልካ። እስከ ናብ ሩፋኤል ዋላ። ሩፋኤል፣ ኣብ ዋንጫ ናፅነት ብውልቅኻ ይኹን ብጋንታ ከመይ ዓይነት ምድላው ጌርኩም ዘለኹም? ምክንያቱ ኣብ ዝሓለፈ ዘዋሪት ዋንጫ ዝተዛዘመ ፅቡቕ ዓወት ኢና ርኢናልኩም። ሕጂ እውን ዋንጫ ናፅነት እያ ተሪፋ ዘላ። ከም ትገልፆ ዘለኻ ኣብ ምውሃድ ጋንታን ናብቲ ካልእን ብዙሕ ስራሕ ከም ትሰርሕ ገሊፅካልና ኢኻ። ሕጂ ኸ እንታይ ኢና ክንፅበ ካብ ሩፋኤል? ኣብ ዝመፅእ ዘሎ ናይ ናፅነት ሽልማት ብውልቀይን ብጋንታን ክንወስዳ ልዑል ምድላዋት ጌርና ኢና። ዝበዝሕ ከዓ ኣብቲ ናይ ጋንታ ምድላዋት ጌርና ኢና። ናይ ናፅነት ክንብል ከለና ናይ ውሕድ ሚእታዊት እዩ ዘለና፣ ውሕድ ሚእታዊት እዩ ዘለና። ናይ ጋንታ ናይ ውልቀ ከዓ ተዳሊና ኢና። ቀዳማይ ካልኣይ ሳልሳይ ክንሽለምስ ተዳሊና ኢና። ኣብ ዝሓለፈ ውድድራት ዘካየድኩሞ ዝበዝሕ ግዜ ኣብ ፖድዮም ብውልቅኹም ብጋንታ ትድይቡ ነይርኩም ኢኹም። ሕጂ ኸ ኣብ ናይ ዋንጫ ናፅነት ዝሓለፈ ዓመታት ዝወሰድኩሞ ምስ ናይ ሕጂ ትደግምዎ እንታይ ትዝክር? ምስቲ ናይ ዝሓለፈ ክንዝክሮ እንተኾይና ደይብና ኢና፣ ክልተ ኣደይብና ብጋንታ ከዓ ወሲድና እያ። ሕጂ ከዓ እታ ብክልተ ነበረት ብሰለስተ ተኪእና ብጋንታ ከዓ ክንወስዳ ኢና ፅዒርና ዘለና። እኹል ምድላዋት ኣግቢርና እዩ። ሰሙን ክልተ ሰሙን ሙሉእ ምሳና ኮሊሉ እዩ። ሕጂ ከዓ ፃምኡ ክንህቦ ተዳሊና ኣለና። ፅቡቕ። ናብ ሓለቓ ጋንታ ሰናይ ተኸስተ። ሕራይ፣ ሰናይ ተኸስተ ኣብ ቻምፒዮን 2024 ምስ ዳይሞንድ ሰሎሞን ቀዳማይ ካልኣይ ኮይንኩም ፖድዮም ደይብኩም ኢኹም። እቲ ቀንዲ ምስጢር ከዓ ፍቕሪ ምዃኑ ናይ ጋንታ ትፅቢት ርኢናዮ ኣለና። ኣብ ዋንጫ ናፅነት ይኹን ሕጂ ዝመፅእ ሰሙን ክንጅምር ኣብዚ ኣተኪርኩም ዝገበርኩሞ ኣብኡ ዘለካ ራእይ እንታይ ይመስል ግለፀና። ሕጂ ኩሉ እዚ ዝሓለፈ ውድድራት ማለት እዩ፣ ንሕና ዋንጫ ናጽነት ከምዚ ክንደይ ብጋንታ ዘይኮና ክንወስዳ ንኣቱ፣ ንሕና ክንደይሲ ኣሸሊምና ኢና ንጽዕር ማለት እዩ። ኩሉ መዓልቲ ኣብ ዝኾነ ወላ ጸወታታት ኣብ ዝሓለፈ ተሪኢኻዮ ማውንቴን ኮለና ወላ ካልኣይ ዲቪዥን ቀዳማይ፣ ካልኣይ፣ ሳልሳይ፣ ወላ ኣብዚ ናይ ማውንቴን ነይሮም ሳልሳይ ዲቪዥን ካብ ቀዳማይ ክሳብ ሻድሻይ ዝኣትውሉ ግዜ ነይሮም ተጻወትቲ ማለት እዩ። ሕጂ ወላ እቶም ሽዱሽተ ዘለዉ ኣትዮም ከለዉ ኣብኡ ከለዉ ናይ ናትና ተተርፍ እንታይ ትገብሩሲ ተሳዒርኩም ከምኡ ኢና ንበሃል ማለት እዩ። ሕጂ ከም ጸቕጢ ዘይኮነሲ እዚ ኩሉ እንዳሰራሕኩምሲ ኣጆኹም ኣይትሕመቑ፣ እሶምሲ ማዕሪኹም እንዳሰርሑ ይዕወቱ ኣለዉ ማለት እዩ። ንሕና እዚ ከምዚ ዋንጫ ናጽነት ተዳሊና ኣለና። ተዳሊናሉ ኣብ ኩሉ መዓልቲ ኣብ ትሬን ኣለና። ኣብ ትሬን ስለ ዘለና ኣሰልጣንና ከዓ ኩሉ መዓልቲ እዩ ምሳና ዘሎ። ኩሉ መዓልቲ ስርሑ ገዲፉ ማለት እዩ። እሱን ቢንያም ወዲ ጉዕሽ ማለት እዩ። ቢንያም ጉዕሽ ናይ ኣሰር ኣሰልጣኒ ማለት እዩ። ክልቲኦም ኩሉ መዓልቲ ምሳና እዮም ዘለዉ። ብሳይክሎም ወላ ብናይ ዓርቢ ረቡዕ ተኸድና ኣብኡ ኣብቲ ዓቐብ ዝጸንሑና፣ ብናይ ዳስ ደገን ምሳና እዮም ዝውዕሉ ማለት እዩ። ዋንጫ ናጽነት ከምዚ ብፍሉይ ምድላው ኣይገበርናላን፣ ከምተን ክስታይ ኩሉ መዓልቲ ኣብ ምድላው ኢና ዘለና። ኣምላኽ ተተሓዊስዎ ከዓ ክንወስዳ ማለት ንጽዕር ኣለና። ጽቡቕ፣ ኣነ ዳይሞንድ፣ ዳይሞንድ፣ እንዳወዳእና ኢና ንኸይድ ዘለና። ኣብ ዝመጽእ ዘባሪት ዋንጫ ዝሓለፈ ተወዲኡ፣ ሕጂ እውን ዋንጫ ናጽነት ኢና ክንጻወት። በዚ ምድላዋትኩም ክትጠቕስዎ ዝጸናሕኩም፣ እንታይ ዓይነት ምድላው ከም ዝገበርኩም ኩሉ ገሊጽኩምልና ኢኹም። ናጽነት ንዓኻ እንታይ ትርጉሙ? ዋንጫ ናጽነት ምዕዋት ከ እንታይ ዝኽሪ ገብረልካ ወይ እንታይ ሽም የምጸልካ? ዋንጫ ናጽነት ማለት እዚ ብኣና ዝሓለፉ ክንዕወተሉ ማራ ካብ ዓቕሊ ንላዕሊ ኢና። ዝኾነ ተጻዋታይ ደሊ እዩ። ምስ ክዕወተላ ደልያ ጸወታ እያ ማራ። ንኻ ካብ ዓቕሊ ንላዕሊ ተዳሊና ኣለና። ዋንጫ ናጽነት ተዓዊትካ ትፈልጥ ዶ ዝሓለፈ? ኦ፣ ኣብ ቢ ደ ኦ። ተዓዊትካ ኣለኻ። ይፈልጥ እየ፣ ኦ። ጽቡቕ፣ መደብና ንዛዝም ዘለና ሕጂ ንሕና እውን ኣብ ዋንጫ ናጽነት ከምቲ ተዓዊትኩም ክንራኸብ ተስፋ ኣለና። በዚ ኣጋጣሚ ክበሃል ኣለዎ ዘይበልናዮ እንተ ደኣ ሃልዩ ክትብል ናይ ምስጋና ዕድል ከኣ ንበካ። ከምዚ ኣኻኺቡ ዘውዓለና ንልዑል ፈጣሪ የመስግን። ካብኡ ንሓበን እዮብ፣ ቢንያም ጉዑሽ፣ ኣሰልጠንቲ ማለት እዩ፣ ስምብር ከኣ እዚ ሳሙኤል ማለት እዩ። ካብኡ ንስድራይ፣ ንኣቦይን ኣደይን፣ ካብኡ ካባና ዘይፍለ ባባ ሰመረ ኮሚተ ማለት እዩ፣ ካባና ኣይፍለን ባባ ሰመረ፣ እዚ ንሓወቦታተይ ከኣ ኣብ ደገ ዘሎ ማለት እዩ፣ የመስግኖም ይደሊ። ሰናይ፣ ክበሃል ኣለዎ ዘይበልናዮ እንተ ደኣ ሃልዩ ዕድል ክበካ እሞ ናይ ምስጋና ከኣ ኢልካ መደብና ክንዛዝም ንሎሚ። ምኽንያቱ እቶም ገዳይም ተቐዳደምቲ ናይ ጋንታ ትጽቢትን ዝበዝሕ ዓወት ዘመዝገብኩምን እዚ ዓይነት ፍርያት ዘምጸእኩምን ምድላዋትኩም ንዋንጫ ናጽነት ከኣ እንታይ ይመስል ንዝብል ኢና ከነዕልል ጸኒሕና። ዝበሃል ዘይበልናዮ እንተ ደኣ ሃልዩ ከኣ ዕድል ክንበካ። ሕጂ ክብሎ ዝደሊ ማለት እዩ። ዋንጫ ናጽነት ክትበሃል ከሎስ ወላ እቲ ሽም ብጣዕሚ እዩ ከቢድ ማለት እዩ። ዋንጫ ናጽነት ዝሓለፉ ወለዲ ናትና ማለት እዩ ዝሸንከሉሉ ማለት እዩ። ሕጂ ንሱ ክትወስዶ ከለኻ ብጣዕሚ ክብሪ ኣለዎ፣ ወላ ንዓኻ ሓበን ዝስምዓካ እዩ። ሕጂ ንሱ ብጣዕሚ እቲ ጸወታስ ብጣዕሚ እዩ ከቢድ ማለት እዩ። ሕጂ ኣነ ክብሎ ዝደሊ ኣብቲ ጸወታ ክትጻወት ከለኻስ ኣሎ፣ ሕጂ ኣብ ጸወታ ደጋጥመና ነገር ኣሎ። ንዓና ደጋጥመና ብድሆታት ጋንታ ትጽቢት በቃ ከመይ ገይሮም ይተርፉ ምሳና ክተሃላለኹ እዮም ልዕሊ ማለት እዩ ብጸወታ። ሕጂ ንሱ ፍቕሪ እዩ ማለት እዩ። ኣብ ጸወታ ሕጂ ክስታይ ትገብር፣ ኣብ ጸወታ ሕጂ እንታይ ይባእሰና መሲልካ? ንሓደ ሰብ ትጻረፎ እንዲ ካብ ክንዲ ሶሪ ዝብለካ ጌጋ ከሎ እሱ ይምልሰልካ ትበኣስ፣ ኣብ ክንደይ ሓደጋታት ትወጽእ ማለት እዩ። እቲ ወላ ናይቲ ሽም ናጽነት ትበሃል ከሎስ ወላ ሓንቲ ሽም ክስታይ ኣይፈልጦን እዮም። ንኽዕወቱ ዘይኮኑ ንኽበኣሱ ኢሎም ደኣ ተጻወትሉ። ሕጂ እቲ ሽም ብጣዕሚ ከቢድ እዩ። እዚ ኸኣ ክንዕወተሉ ብጣዕሚ እዩ ደገድሰና ንዓና ማለት እዩ። ከም ጋንታና ደይርሳዕ ዝኽሪ ማለት እዩ። ንዕኡ ክንዕወተሉ ብሓፈሻ ኣነ ከመስግኖ ዝደሊ ማለት ከኣ ንኣሰልጣኒ ሓበን እዮብ፣ ቢንያም ጉዕሽ፣ ሳሙኤል ማለት እዩ። ከመስግኖም ደሊ ኩሎም ኮሚተ ወለዲ በዓል ባባ ሰመረ፣ ኩሎም በዓል ኣዲኡ ማማ ነቢያት፣ ማማ ኣዛዚት፣ ኣሰፋው ተኸስተ፣ ኩሎም ንዖም ከመስግኖም ደሊ ማለት እዩ። በቃ ንሕና የቐንየልና ከማት እዩ። ከምዚኣ ኢሉ ኣኻኺብና ንበዓል ልዑል ፈጣሪ ኣምላኽና ከመስግኖ ደሊ ማለት እዩ። ሃራይ ሩፋኤል፣ ከምዚ ክንገልጾ ዝጸናሕና ዝበዝሑ ዓወታት ካብ ዝተዓወቱ ኣብዘን ዋንጫ ብምዃንካ ዓዲምናካ፣ ዕድሜና ኣኽቢርካ እውን መጺኻ። ብሓፈሻ ምድላው ዋንጫ ናጽነት እውን ጠቒስና። በዚ ኣጋጣሚ ከተመስግኖ ትኽእል ኣካላት ተሃልዮም ወይ ከኣ ክበሃል ኣለዎ ዘይበሃልናዮ እንተ ደኣ ሃልዩ ዕድል ክንበካ እሞ መደብና ክንዛዝም። ከመስግኖ ዝደሊ ኣካል ማለት ቀዳምነት ክነመስግኖ ዘለና ንኣሰልጣኝና ሓበን እዮብ፣ ስርሑን ገለን ኩሉ ገዲፉ ሰናይ ክገልጾ ጸኒሑ እዩ። ናይ ሓበን ዝውዳእ ኣይኮነን፣ ናይ ሓበን ገሊጽካ ስርሑን ገለን ገዲፉ ምሳና ኮለል ይብል። ኮሚቴታት ከዓ እዚኦም ወለዲ ምሳና ዘለዉ ሰመረ፣ ኣዛዚት ገለ እዚኦም ዝሓለፉ ብምሉኦም ልዑል ክሳይ ገይሮምልና እዮም። ካብ ኩሉ ፍልይ ኣቢለ ከመስግኖ ዝደሊ ከዓ ንሰመረ ማእኸለ ልዑል ክሳይ ዝገብረለይ ንዓይ ልዑል ወፈያታት እዩ ዝገብረለይ። ንዑ ብፍሉይ ከመስግኖ ደሊ። ንቢንያም ሳሙኤል ከዓ ስምብር ብፍሉይ ክነመስግኖም ንኽእል። ንሕና ከዓ ስለቲ ዝሃብኩምና ዕድል ኣዚና ነመስግነኩም። ኣብ ዝመፅእ ዋንጫ ናፅነት ብዓወት የራኽበና። የቐንየልና። ኣብ ዝተረስዐ ማለት እዩ። ከምዚ ሰብ ክርስዕ ይኽእል እዩ። ኣብ ክስታይ ካብዞም ንስምኦን ኣማኑኤል ከዓ፣ ኣባ ኣማኑኤል ከዓ ክነመስግኖ ደሊ። ኣብዚ ናይ ባፅዕ ብጣዕሚ ሽግር ኣጋጢሙና ነይሩ። ናይ ጋንታ እውን ከምኡ ናይ ኮሚቴ ወለዲ ደይትዕወትስ ንምንታይ ትወስዳ ኢሎሞ። ካልኣይ ዲቪዥን ሽዑ እዮም ዳርጋ ተመስሪቶም። ጋንታታት እውን ፍትሓዊ እውን ከይድና ነይሩ። ንፉዕ ባላቲስታ ነይሩ ናትና ተፃዋታይ። እሱ እውን ከይድና ነይሩ። ሮሜ ድበሃል ከይዶምና። እዞም ክልተ ተፃወቲ ከለዉ ከይዶምና ነይሮም። ሕጂ ንምንታይ ደይትዕወት ክትወስዳ ኢሎሞ ነይሮም። ብጣዕሚ ክስታይ ኣጋጢምና፣ ብጣዕሚ ተሸጊርና ኢና። ፋዘር ንስምኦን ኣማኑኤል ከዓኒ መኪና ሂቡ ኣጆኹም ገይሉና ሒዝና ከይዱ ሂብና ማለት መኪንኡ። እሱ ከዓ ከነመስግኖ ይደሊ። ንጋንታይ ከዓ ብሓፈሻ ከመስግኖም ደሊ። ኩሎም ካብ ዓበይቶም ክሳብ ንኣሹ ክሳብ ልኦም ኢና በቃ ኣብዚ ስምምዕ ናቶም ኣብዚ ብፂሕና ኣሎ ማለት እዩ። ሰለስተ ሰማዕና ንኩሎም ከነመስግኖም ደሊ ማለት እዩ። ስድራ ቤተይ ከዓ። ፅቡቕ፣ የቐንየልና ሓለቓ ጋንታ፣ ጋንታ ትፅቢት ሰናይ ተኸስተ። ንሕና እውን ብሽም እዛ ጋንታ ኩሉ ትገብሮ ምውሃድ ምስ ኣሰልጣኒ ሓድን እየብ ኮንካ ምስ ተቐዳደምትኻን ምስ ወለድን ኩሉ ብዚኹም ብዕድሜና ኣኽቢርካ ኣብዚ መፂእኹም ከምዚ ዓይነት ሓበሬታ ምሃብኩምን ብሽም ተኸታተልቲ ኣዚና ኢና ነመስግን። ኣብ ዝመፅእ ዋንጫ ናፅነት ብከምዚ ዓይነት ተኣኻኺብና ዓወታትኩም ክንገልፆ ምስ ደገፍትኹም ኣብ ውሽጥን ኣብ ወፃእን ዝርከቡ ከነራኽበኩምን ንሕና በዚ ኣጋጣሚ ክንሕብር ንፈቱ። ንሎሚ ዝሃብኩምና ኣዚና ኢና ነመስግን። የቐንየልና። ክቡራት ተኸታተልትና፣ ናይ መወዳእታ መደብና እምበር ምስ ኣሰልጣኒ ጋንታ ትፅቢት ሓበን እዮብ እንታይ ዓይነት ዓወታት ከም ዝሓፈሱን እዘን ዋንጫ ኣበይ ኣበይ ከም ዝተዓወቱን ክገልፀልና እዩ። ሓበን እዮብ፣ ፈለማ በየነይቲ ዋንጫ ኢኹም ተዓዊትኩም? መዓስ ተዓዊትኩም? ኣበየናይ መድረኽ እዩ? ንዘን ዋንጫኹም ሌላ ግበረልና። ሳንዲያጎ፣ ቋዕ ደጊምና ካልኣይ ግዜ ተራኸብና ማለት እዩ። እዞም ዋናጩ ዳርጋ ዝበዝሐ ክዝክሮ ይኽእል እየ። ሓፈሻዊ ቀዳመይቲ መጀመርታና 2022 ማለት እዩ። ቀዳመይቲ ዋንጫና ናይ 24 ግንቦት እያ ነይራ። ካልኣይ ዲቪዥን ቢ ደምፅዋ ማለት እዩ። እዚኣ ዘዋሪት ዋንጫ ቻምፒየን እዚኣ ዋንጫ ናፅነት እዚኣ 2022 ቢ ዘምፅዋ ማለት እዩ። ብሮሜዮ ግብፃዊ ከዓ ቀዳማይ ዝወሰድናላ እዚኣ ማለት እዩ። ቀዳመይቲ ናይዛ ጋንታ እዚኣ ማለት እዩ። ኣብዚ ናይ ዋንጫ ናፅነት ሓታሽ እቲ ዝዓበየ ክብሪ ናይ ህዝቢ ኤርትራ እዩ ብዓብዪ ማለት እዩ። ዋንጫ ናፅነት ምስታፍካ ዓብዪ በቃ ብጣዕሚ ደስ ዝብለካ ዕዉት ኮንካ ክትረከብሲ ካብ ቻምፒየን ላዕሊ ኣነ ዋንጫ ናፅነት ይሰርዖ ማለት እዩ። ብደረጃ ብሓበን ማለት እዩ። ብደረጃ ኤርትራ ከዓ ዋላ ብደረጃ ሃገርቲ ዝዓበየት ዋንጫ ናፅነት እዩ። ሕጂ ድሕሪ እዚኣ ዋንጫ ናፅነት ከዓ ኣየን ይመፅኡ? ዘዋሪት ዋንጫ እዩ። ዋንጫ ግን ሽልማት ኣይነበሮን ሽዑ ኣጋጣሚ። ዋንጫ ኣይነበረን። እቲ ዋንጫ ደይ መንበሪ ምክንያት ገንዘብ እዮም ሂቡና፣ 700 ናቕፋ ማለት እዩ። ኣብ 22 ላስ ሽዑ ክልተ ዋንጫ ኢና ኣምፂና፣ ናይ ብቢን ብሲን ዕዉታት ክንኮን ክኢልና ማለት እዩ። 2022 እተን ዋናጩ ሰለስተ ነይሩ ማለት እዩ። 22 ኣብ 23 ኢና ሽዑ ብዘዋሪት ዋንጫ ሰለስተ ኢልና ጀሚርና ማለት እዩ። ብድሕሪ ሰለስቲኡ ተመላላሲ ኣብዚ ተመልሰ ዋናጩ ኣሎ። ትወስዶ፣ ካልኣይ ግዜ ትወስዶ፣ ይምለስ ናይ ዘዋሪት ዋንጫ ከምኡ እዩ ማለት እዩ። ብኸምኡ እዩ ጎዲሉ። ኣብ 3 ዓመት ስለ ዝጠቕለል፣ ዓምድ ወሰድናያ። ሕጂ ንባዕላ እዚኣስ ወሲድናያ ኣለና። እዚኣ ናይ ሳልሳይ ዲቪዥን ንፈለማይ ግዜና እዚኣ ወሲድናያ ኣለና። ሳልሳይ ዲቪዥን ናይ ዘዋሪት ክንዛረብ እንተኾይና እዚኣ ንዓመታ እውን ትደግማ ትርክሳ፣ ሳልሳይ ዓመት እውን ትርክሳ። ሕጂ ከባቢ ሸሞንተ ዋናጩ ከባቢ ድኸውን ጎዲሉ ኣሎ ካብዚ ማለት እዩ። ተዓዊቶምሉ ተመላሲ ስለ ዝኾኑ ማለት እዩ። ሕጂ ኣብዚ ናይ ዋናጩ ዝያዳ ልዕሊ ገንዘብ ኣነ ዋንጫ እየ ዝሰርዖ ማለት ዓቢ ክብሪ ኣለዎ፣ ዝኽርታትካ ኣለዎ እዚ ማለት እዩ። ተፈላለየ ከምኡ እንዳበለ 23 እንዳበለ ከይዱ እዚአን ከዓ ብድሕሪአን እዚኣ መፅያ ናይ ናፅነት እዚኣ ብኣሰር ዝመፀት እያ። እንኮ ዋንጫ 24፣ 23 ዘይኮነ ኣብ 24 እያ እዚኣ መፅያ። በታ ሓዳሽ ጋንታ ኣሰር። በታ ኣሰር ቀዳመይቲ ደምፅዋ እዚኣ ናይ ናፅነት እያ። ቅድሚአን ተን ዝበልኩኻ ሰለስተ ናይ ዞባ ሬት ተመልሳን ማለት እዩ። እዚኣ መፅያ። ብድሕሪ እዚኣ ምስ መፀት ከዓ ናይ ምንታይ መፅአን? እዚአን ክልቲአን ዙር ዞባ ማእከል ሰማእታት ኣይነበረን ኣጋጣሚ። ናይ ሰማእታት ምምሕዝነት ተፃወትናያ ነይራ ባዕልና ማለት እዩ። እቶም ናይ እዚኣ እታ ዓበይቲ ዋንጫ ክትከውን ትኽእል እያ። ኦኬ። ኣለዋ ካብዘን ዓበይቲ ማለት እዩ። ካብዘን ኣብዚ ዘለዋ ዘይተጋገየ እዚኣ ምሕዝነት ሰማእታት እያ። ዓበይቲ ጋንታታት ውድድር ዞባ ማእከል ኣይሰርዐን ነይሩ ኣጋጣሚ። እዚኣ ብምሕዝነት ባዕልና ንምሕዝነት ንክብሪ ሰማእታት ኢልና ዓሚ ተፃወትና ኢና። እቶም ጋንታታት ባዕልና። ጋንታታት ሕጂ ዳለና እያ እዚኣ። እዚኣ ኸዓ ናይ ቀዳማይ ዲቪዥን ዕዉታት ኮይኖም ተረኺቦም ማለት እዩ። ብምሕዝነት ዝገበርናዮ ጋንታ ናትና ኣይነበራን። እተን ዝነበራ ጋንታታት ሳሊና፣ ጎዳይፍ፣ ካልኣይቲ ጎዳይፍ ከማን፣ ኤክስቦ ሓውታ፣ ኤቢኤን፣ ትፅቢት፣ ኣሰር ገለ መለ ኮይንና ተዝፃወትና ኢና እዚኣ ማለት እዩ። ብድሕሪ እዚአን እንታይ መፂኡ? ዞባ ሬት እዚአን ማለት እዩ። ዙር ዞባ ማእከል ድዩ? እዚአን ካነዋልካ እዘን ክልተ ከዓ ዙር ዞባ። ቢን ዙር ዞባ ማእከል ማለት እዩ። ቢን ሲን ዝወሰድዎን ማለት እዩ። እዚአን ከዓ ናይ ናፅነት ከዓ ክልተ ገዜ ዝወሰድናየን ነይረን። እዚአን እዘን ክልተ ሓደ ዓይነት ማለት እዩ። እዘን ሰለስተ እዚአን ኣብ ሓንቲ ዲቪዥን፣ ሰለስተ ዲቪዥን ዝወሰድዎ በብካታጎሪ ማለት እዩ። ዋንጫ ናፅነት። ድሕሪት ናይ ዞባ እንታይ መፂና? እዚአን ከ ኣለዋ። ናይ ዞባ ሬት ከ እዚኣን ቻምፒየን እየን። እዚአን ቻምፒየን ክልተ እዚኣን እየን መፂአን። ብክልተ ዲቪዥን ዝወሰድና ቻምፒየን እዩ እዚ ሓፈሻዊ። መወዳእታ ዝመፅእ ናይ ቻምፒየን ዞባ ማእከል ናይ ዝሓለፈ ዓመት ማለት እዩ። እዚአን ኣርባዕተ እዚኣ ሳልሳይ ዲቪዥን ክዕወቱላ ከለዉ ናይ ዓበይቲ ማለት እዩ። ብድሕሪ እዚኣ ኤ ወሲዶማ በቲ ካታጎሪ፣ እዚኣ ከዓ ናይ ቢ፣ እዚኣ ናይ ሲ ማለት እዩ። እቲ ዝዓበየ ዋናጩ እዚ ኣብኡ ተዓወትና እዩ። ኣርባዕተ ካታጎሪ። ብኣርባዕተ ካታጎሪ ማለት እዩ። ብደዛ ተወሳኺ ናይ ኤሪ ጁኒየር የለን ኣብ ሽልማት፣ ገንዘብ እዩ ነይሩ 4000። እታ ዝዓበየት ኣነ ዝሰርዓ ማለት እዩ፣ እሳ እያ ነይራ ናይ ኤሪ ጁኒየር። ንሰን ሓሙሸይቲ ምኾነት ነይራ ማለት እዩ፣ ኣይነበረን። ሽልማት ገንዘብ እዩ ሂቦምና። ገንዘብ ምስ ዋንጫ ኣይስራዕን፣ እዚ ንባዕሉ ንለካ ማለት እዩ፣ ካብኡ ማለት እዩ። ክስታይ ጥራይ እዩ፣ ዝወረቐት ጥራይ እዩ፣ ካብተን ናይ ዋናጩ ማለት እዩ። ኣብ ላስት ድሕሪ እዘን ናይ ናፅነት ዝወሰድናየን እዘን ክልተን ማለት እዩ። እዚአን እየን ትማል ናይ ዞባ ሬት ዋንጫ ተረኪሰን ነበራ፣ ተመልሳ ገሊአን ናብ ደቂ ክልተ ዓመት ወሲድኩም ኣለኹም። ሕጂ ሳልሳይ ዓመት መንጠቕለለ እዩ ዘሎ። ምሳኹም ነይረን፣ ሕጂ ከዓ ምሳኹም ኣለዋ፣ ክልቲአን ተዓዊትኩም። እዚኣ ምሳና ነይራ፣ ተመሊሳ ኣላ ንኻልኣይ ግዜያ ማለት እዩ። እዚኣ ካብ ደንደን ድያ ወይ ገላ መፅያ ደላ፣ ሕጂ ንፈለማይ ግዜ ናብ ሳልሳይ ዲቪዥን ወሲድናያ ኣለና። ኣብ ዝመፅእ ከዓ ካልኣይ ዓመት ሳልሳይ እናበሉ መንጠቕለላ ክንፃወት ኢና ማለት እዩ። ፅቡቕ ሓበን፣ ፈለማ ምስ እንታይ ዓይነት ትሬኒንግ ከም ትገብር ጋንታ ትፅቢት ኣብ ልምምድ ስኢልና ምስ ተዓዘብቲ ኣራኺብናያ። ቀፂልና እውን ምስ ክልቴኹም ኣሰልጠንቲ ኣሰርን ትፅቢትን ብንያም ጉዕሽን ሓበን እዮብን ዕላል ኣካይድና ምስ ተዓዘብቲ። ብድሕሪኡ ቀፂልና እውን ንሳልሳይ ግዜና ምስ ወለዲ ናይ ተቐዳደምቲ ጋንታ ትፅቢትን ምሳኻ እውን ሓበን እዮብ ኣሰልጣኒ ጋንታ ትፅቢት ምስ ሽልማትኩም ሌላ ጌርና ናብ ተዓዘብትና ኣመሓላሊፍና። ሕጂ እውን ዋንጫ ናፅነት ንጅምር ኣለና። መደብና ቅድሚ ምዝዛምና ንሰለስቲኡ ኣጠቓሊልካ ንደገፍትኹም ኣብ ዋንጫ ናፅነት ዘለኩም ምድላውን ሓፈሻዊ በዚ ዝገበርናዮን መልእኽቲ ተዳሃሊካ መደብና ቅድሚ ምዝዛምና ዕድል ክንህብ። መጀመርታ እኮ እዚ ዋናጩ ደምፅዎ ኩሎም ማለት እዩ፣ ብክብሪ ከመስግኖም ደሊ። ንሓደ ሰብ ገንዘብ ወይ ገለ ኣይኮነን ትርፊ ደሎ፣ ሓፈሻዊ ገንዘብ ደሊና ዘይኮና፣ እዚ ክብርታት እዩ። እዚ ዋናጩ መፂኡ ዘሎ ኣብ ውሽጢ ኣብ 2022 እዩ እተን ዋናጩ ጀሚረን ሓደ ኢለን ክሳብ እዛ ደለናያ እዚአን በፂሕና ኣለዋ። ተመላላሲ ስለ ዘለዎ ጎዲሉ ክኸውን ይኽእል እዩ። እሱ ዘይኮነ ሕጂ ንናፅነት ከም ሓበን ደጊመ ማለት እዩ፣ ተዳልየ ኣለኹ፣ ከም ኣሰልጣኒ ማለት እዩ። ተዳልየሉ ኣለኹ። ዝያዳ ነዚአን ከዓ ክውሰኸን ማለት እዩ። ከም ሰብ ብዋናጩ ኢኻ ትወዳደር ወይ ብክብርታት ዝሓለፈ ዘይኮነ ኣብዚ ዘሎ ከመይ ኢልካ ተዳሊኻ ናብ ዓወት ትመፅእ። እቲ ፍረ ሓሳብ ኣነ ነቶም ተፃወትቲ የዳልዎም፣ እቶም ተፃወትቲ ከዓ ናብ ተግባር ማለት እዩ። ሕጂ ዝያዳ ናይ 24 ግንቦት ውድድር ተሰሪዕልና ኣሎ፣ በዚ ተባሂሉና ዘሎ ፀወታ ማለት እዩ። ናይ ብዚ ኣርባዕተ ሓሙሽተ ዲቪዥንና ክንሳተፍ ከም ጋንታ ትፅቢት ማለት እዩ። ኣብ ሲ፣ ቢ ደቂ ኣንስትዮ ኣለዋና። ማውንቴን ባይክ ሰለስተ ተቐዳደምቲ ማለት እዩ። ኣብ ኤ ሳልሳይ ዲቪዥን፣ ካልኣይ ዲቪዥን ካ ዋላ እንዳፈረሰ እንዳተተከአ እትኹን ከም ጋንታ ንኣቱ ክሳብ ዘለና በዚ ዘለና ክንዕወት ተስፋ ይገብር ማለት እዩ። ዝያዳ ናይ ኣምላኽ እዩ ብዓብዩ ብሰላሙ ኣጀሚሩ ብሰላም ንኸወዳእና፣ ብዓብዩ ካ እቲ ጽምብል ናጽነትና ኸዓ ብዓወት ክንድግሶ ንኹሉ ማለት እዩ ደስ ይብለካ ዝያዳ ማለት እዩ። ንኹሉ ህዝቢ ኤርትራ ቴንኪ ክብሎ ደሊ፣ ብዓብዩ ኣቦ ወንበር ጋንታና ሰመረ ማእከለ፣ ከምኡ እውን ነቢያት ማለት እዩ፣ ኣደ ወንበር ናይ ደቂ ኣንስትዮ እያ፣ ዋላ ኣብቲ ምትሕግጋዝ ኣብ ጋንታና ኩሉ ግዜ ደላይ፣ ኣዙ ኸዓ ከምኡ ማለት እዩ። ጎንና ኣለዉ በዓል ኣማኑኤል፣ ዋላ ኣሰፋው፣ ዋላ ኣስየ ዝበሃል ነይሩ ኸዓ ጽቡቕ ሓጋዚና፣ ከመስግኖ ደሊ ኣብኡ ከለኹ በዚ ርሑስ በዓል ክብሎ ኸዓ ይፈቱ። ንኹሎም ተቐዳደምቲ ማለት እዩ፣ ካብ ካፒተን ኣትሒዝካ ክሳብ ተራ፣ ብዓብዩ ኸዓ ናይዞም ቆልዑ ተኸታቲልኩሞም ኢኹም፣ ዝያዳ ብዕድመ ንኣሽቱ ዋላ ይኹን ግን እቲ ክገብርዎ ዘለዎም ዋላ እቲ ናይ ሃገር ደረጃ እውን በዓል ከተኽብሮ ኣለካ ማለት እዩ። ስነ ምግባር ገይሮም ክኸዱ ኣለዎም። ስፖርት ማለት ንኹሉ ማለት እዩ፣ ሓፈሻዊ በቃ ሃገራውነት ማለት እዩ። ረብሓ ኣለዎ ኣይኮነ ዝኾነ ካብዚ ተልካኒ ክሳብ ሽልማት ንበሉ ነይሩ። በዓል ዜን ዋናጩ ዜን ንመጻሉስ መዳልያ ነታ ጋንታ ዝወሰደት ትሽልም ነይረ። ክሳብ ሰለስተ ኣርባዕተ በጺሐ ነይረ። ሽልማት ናይ ጋንታ ሽለሙ ነይሮም። ቻምፒየን ተልካ ልሙድ ኣይኮነን ኣብ ቅድድም ብሽግለታ። ኣነ ከም መሰልጣኒ እዚኣ ሂቦም ነታ ቀዳመይቲ ዋንጫ፣ እቶም ሓሙሽተ ተቐዳደምቲ ኣይተሸለሙን ኣብቲ ግዜ እቲ። ስእሊ ጥራይ እዮም ሒዞም ተርፉ። ሽዑ ግን ኣነ ንኽብሪ ኢለ ጋንታ ተወሲድኩማ ሽዱሽተ ተቐዳደምቲ ውክልዋ ክሳብ ዘለዉ ሽዱሽተ መዳልያ ንህቦም ነይርና። ኣብ ፖድዮም ከኣ ይህቦም ነይረ ኣብ ሰዓቱ፣ በቲ ፌደሬሽን ኣይተደልየን ተኸልኪሉ ማለት እዩ። በቲ ዘሎ ምትብባዕ ግን ከምኡ እንዳገበሩ እዮም ኣብዚ በጺሖም እቶም ቆልዑ። ዋላ ተቋሪጹ እውን ከቋርጽዎ ኣይከኣሉን፣ ዝያዳ ብዓጸፌታ ከይዶም ኣለዉ። ሳንዲያጎ ንዓኻ እውን ርሑስ በዓል ማለት እዩ፣ ምስ ካሜራማን ብስራት ማለት እዩ። ኩሉ ግዜ ጎንና ዋላ ምትብባዕ ብስራት ኣሎ፣ ምኽርታት ዝመኽረኒ ማለት እዩ። ከም ሰብ ዝኾነ ነገር ኣሎ፣ ሳንዲያጎ እውን ከምኡ ማለት እዩ። ኩሎም እቶም ፌደሬሽን ከመስግን ደሊ ብዓብዩ ማለት እዩ። ፌደሬሽን ዞባ ማእከል፣ ኩሉ ኣባል ጋንታ ትጽቢት ኣቲኤ፣ ኣሰር ትጽቢት ኤርትራ ማለት እዩ። ቢንያም ጉዑሽ፣ ሳሙኤል ስምብር ዋላ ነይሩ ምሳና፣ ሳሙኤል ዳዊት፣ ኣብ ደለኻዮ ሰላም ይብሎ ማለት እዩ። ንኩሎም ኣባላት፣ ኩሎም ቲፎዞና፣ ኩሉ ተኸታታሊ ጋንታ ትጽቢት ብሓፈሻዊ ማለት እዩ። ኣብ ማስ ሜዳ ይኹን ሲኔማ ሰመረ ዝከታተሎ ማለት እዩ። ንኩሉ ህዝቢ ኤርትራ ሰላምን ናጽነትን ክኾነልና ብዓብዩ ማለት እዩ። ካብ ዘለዎ ዝያዳ ናብ መቀረ ከይተዓድና ማለት እዩ። ኣብ ሰላም ኩነታት እዩ ዘሎ ኩሉ ነገራት ማለት እዩ። ስፖርት ኸዓ ምልክት ናይ ሰላም እዩ። ኩሉ ቲፎዞ ኹን ገለ ኸዓ ናብቲ ስፖርት ክመጽእ ማለት እዩ። ደቁ ክከታተል፣ እቲ ዘሰሓሕብ ኣሎ፣ እቲ ዘይተረድኦ ኸዓ ክመጽእ ማለት እዩ። መምሃራን ክኸውን ኣለካ ማለት እዩ ኣብ ህይወት። ኣነ ከም መምህር ኮይነ ቀርብ ተኾይነ ምንጽብራቕ ናተይ እዚ ስራሕ እዚ ማለት እዩ። እቶም ወለዲ ኸዓ ልክዕ ከምኡ ማለት እዩ። ምንጽብራቕ ናትና ሰመረ ማእከለ እዩ። ሰመረሲ ካብ ጎነይ ዘይፍለ ሓቂ ትሓሽ ኣቦይ እዩ ንዓይ። ዋላ ከም ዓርከይ ከም ኣቦይ፣ እቶም ቆልዑ ኸዓ ከምኡ ማለት እዩ። እቶም ተቐዳደምቲ ሰምራይ ብጣዕሚ ከመስግኖ በቃ በዚሑ ማለት ናይ ሰመረ ኣይድገምን እዩ። ዋላ ከምዚ ነኺስካ ንክትከይድ ገብረካ እዩ። ኩሉ ግዜ ኣጆኻ ኣብ ጎንኻ ኣለኹ ብለካ። ቢንያም ጉዑሽ ኣቦኡ ንቢንያም ጉዑሽ ከዓ ከምኡ ስርሑ ገዲፉ እዩ ንቢንያም ኣብዚ ግዜ እዚ ብጣዕሚ ካብቶም ካብ ጎነይ ዘይፍለዩ ሰባት ኮይኑ ኣሎ ኣብዚ ግዜ እዚ። ክልተ ደቁ ምሳይ ኣካቲቱ ኣሎ። ከም ኣሳልጣኒ ቢንያም ባዕሉ መፂኡ ኣሎ። ሊድያ፣ ምስጉን፣ በረኸት ኣለዉ መሳርሕተይ ማለት እዩ። ኩሎም እቶም ዘለዉ በዓል ቢንያም ዝበሃል ኣለዉ፣ ሰመረ፣ ብዙሓት ኣባላት ኣለዉና። ሓፈሻዊ ክነውሓና ይኽእል እዩ። ሶሪ ማለት እዩ፣ ክነውሓና ይኽእል እዩ። እሳቶም ከዓ ካልእ ግዜ ክነላልዮም ኢና ማለት እዩ። ኣለዉና ሳንዲያጎ ዓርከይ፣ ቴንኪው። ርሑስ በዓል ናጽነት ማለት ንኩሉ ህዝቢ ኤርትራ። ብዓወት ክንዛዝሞ ከዓ ኣምላኽ ፈቓዱ ተኾይኑ ክንጽዕር ኢና። ንሕና እቲ ናይ ሰብ ክንገብር ኢና፣ ናይ ኣምላኽ ከዓ ኣለዎ ማለት እዩ። ብዓቢ ቴንኪው ሳንዲያጎ ዓርከይ።